እሞ ደሓን ከም መሰጋገሪ ነዛ ሙዚቃ እዚኣ ተጠቒምና ናብቲ ዝቕጽል መደብና ክንሓልፍ ኢና። ኣብዚኣ ሓንቲ ዳርጋ ን5 ሰዓትን ልዕሊኡን ተጸበይኒ ኢለ ከጸብያ ዝወዓልኩ ዘሕረቕክዋ ሓፍተይ ኣላ። ምሳይ ኣላ ሕጂ መስመር። ስለዚ ይቕሬታ ክሓተኪ ኣብ ቅድሚ ሰማዕተይ እውን። ኣብ ሕድሪ ጀጋኑና ኢና ዘለና። ሕጂ ሕድሪ ጀጋኑና ልዕሊ 100 ዝኾኑ ሰባት ኣብ ፓልቶክ ይከታተሉና ኣለዉ። ኣብ ፌስቡክ ከኣ በሽሓት ዝቑጸሩ ሰባት ነዚ ፕሮግራም ላይቭ ይሰምዕዎ ኣለዉ። ስለዚ እስከ ጋሻይ እስከ ቁሩብ ይሰምዑ ዘለዉ የለውን ክነረጋግጽ። እስከ ሃለው በልና። ሃሎ ሃሎ ሃሎ። ስማዕ ደለኹ? ኦኬ፣ እስከ ክንፈልጥ ኢና። ሓድነትና ትሰምዕዎ ዘለኹም ድምፂ? ኦኬ፣ ሕራይ። ኦኬ፣ ይስማዕ ኣሎ። ጸገም ዘሎ ይመስለንን እዩ። ኣነ እንድሕር ስማዕ ኣለኹ፣ ስማዕ ኣሎ። ስለዚ ናይ ሎም መዓልቲ ጋሻና ሓፍትና ፍሬታ ሃይለ ካብ ኣውስትራልያ። ንኹላ ነዛ ዓለም ንበጽሓ ኣለና። ኣብ ኣፍሪቃ፣ ኣብ ኣውሮጳ፣ ኣብ ኣሜሪካ፣ ሕጂ ኸኣ ንኣውስትራልያ ገጽና ኸድና። ሓፍትና ፍሬታ ሃይለ ምናልባት ኣብዚ ምስክርነት ናታ ዝኾነ ርእይቶ ክትህብ፣ ናታ ዝኾነ ትፈልጦ ሓበሬታ ክተካፍል ዕድመ ኣቕሪብና ኣላ። ነቲ ዕድመ ተቐቢላቶ ጥራይ ዘይኮነ ክትጽበየና ከማን ውዒላ ብዘይ ቀል ዓለም። ካባይ ዝድለ እዚ እንድሕር ኮይኑሲ ካልእ እኳ ዝግበር እዚ ግዳ ደይ ውዕለቶምን ጀግንነቶምን በታ ንእሽተይ ዝፈልጦም በታ ዓቕመይ ክገልጽ ድሕተቶ ዘለኹ እሞ እዚ ግዴታ እዩ ኢላ ኸዓ ኣይ ቲንክ ምሳና ሕጂ ቀሪባ ኣላ። እስኪ ሓፍትና ፍሬታ ሃይለ፣ ቅድሚ ናብቲ ቀንዲ ዘምጻና ምእታውና ናይ ሎም መዓልቲ፣ ቅድሚ ክልተ ሰሙን ኢና ጀሚርናዮ እዚ እሱራትና ምዝካር ወርሒ መስከረም ስለ ዝኾነ። ስለዚ ቅድሚ ክልተ ሰሙን ንሓውና ተጋዳላይን ጋዜጠኛን ኣማኑኤል ኣስራት ዘኪርናዮ። ዝሓለፈ ሰንበት ንክልተ ሰብ ሓዳር ነያና ጴጥሮስ ሰሎሞንን ንበዓልቲ ቤቱ ሓፍትና ተጋዳሊት ኣስቴር ዮሃንስን ዘኪርና። ትማሊ ኣብ ዝነበረና ውዕሎ ነያና ጀግና ተጋዳላይ ሃይለ ወልደትንሳኤ ድሩዕ ዘኪርና። ሎም መዓልቲ ኸዓ ዳርጋ ቅድሚ 4 ሰዓት፣ ቅድሚ 5 ሰዓት ጀሚርና ንኣርባዕተ ህቡባት ተጋደልትና ጀጋኑና ንዝክር ኣለና። ንሳቶም ከዓ ኣያና ተጋዳላይ ማሕሙድ ሸሪፎ፣ ከምኡ ከዓ ተጋዳሊት ኣስቴር ፍስሓጽዮን፣ ተጋዳላይ ኤርምያስ ደበሳይ ፓፓዮ፣ ከምኡ እውን ተጋዳሊት ሰናይት ደበሳይ። ነዚኦም ኢና ሎም መዓልቲ ክንዝክር ውዒልና እሞ ካብዚኦም ኣብ ገለ ብቶም ትፈልጥዮም ናትኪ ምስክርነት ክትህቢ ኸዓ ኢና ክንሓትት ክንዕድመኪ ቀኒና እሞ እንቋዕ ደሓን መጻኺ ክብለኪ ደሊ። ቅድሚ ናብቲ ክስታይ ምእታውና ምናልባት ንእሽተይ መላለይ ምስ ነብስኺ እንድሕር ክትገብሪ ደሊኺ ንዓኺ ዕድል ክበኪ ፍሬታ ሓፍተይ። መርሓባ ሃይለ ሓወይ። ንኹሎም ሰማዕቲ ከዓ በቲ ኣቆጻጽራ ሰዓታቶም ሓደርኩም፣ መዓልኩም ከመይ ምሲኹም ክብለኩም እፈቱ። በዚ ኣጋጣሚ እዚ ነዚ ክቡር መዓልቲ ምስክር እኳ ዘይኮነስ እቲ ህይወት ንሓልፎ ዘለና ከመይ ምዃኑ ብኣካል ብዒንቲ ብእዝኒ ዝሰማዕናዮ ተሳተፍቲ ኮይንና ኩነታትና ክንገልጽ፣ ንኩነታትና ገሊጽና ከዓ ብኸመይ ክንገጥሞ ከም ዘለና ቃል ንኽንተኣታቶ ዝተገብረ ዕድመ ናይ ብሓቂ ብልቢ የመስግን። ብሕፅር ዝበለ ፍሮይኒ ሃይለ ይበሃል። ብፍሬታ ሃይለ ከዓ ይፍለጥ ኣብ ኣውስትራልያ። ከም ማንም ኤርትራዊ ተሰዲደ ከዓ ኣብ ፐርዝ ይቕመጥ ኣለኹ ማለት እዩ። ሕሉፍ ተመክሮይ ከዓ ናይ ገድልን ናይ ናጽነትን ማለት እዩ ብሕፅር ዝበለ። ኦኬ። ሕራይ፣ ሕራይ ፍሬታ። እታ ፍሬታ ትሓፅረለይ ንዓይስ፣ እታ ፍሮይን እኳ ፅቡቅ እተኾነት ግን ከይትነውሓኒ ድሓን ፍሬታ ክብል እየ ሕጂ። ሓረመተ ዳኹም እናጠዓዓምካ እዩ። ሕራይ፣ ግርም፣ ግርም። ሕራይ። እሞ እስከ ምናልባት ኣብ ገድሊ ይኹን ኣብ ነፃነት ወይ ድሕሪ ነፃነት ካብዞም ኣርባዕተ ሲ ዝያዳ ወይ ብስራሕ ወይ I don't know ብምግዳል ቅርበት ዝነበረክስ ምስ መኖም ኮን ይኸውን ፍሬታ ሓፍተይ? ብኣጋጣሚ እኳ ሃይለ ሓወይ ብስራሕ ይኹን ብዝኾነ ይኹን ኣጋጣሚ ኣብቲ ናይ ገድሊ ዝነበረ ግዜ ከምቲ ማንም ተጋዳላይ ወይ ከም ማንም ህዝቢ ኤርትራ ዝፈልጦም ብማዕዶ ጥራይ እየ ዝፈልጦም። ኣብ ገድሊ ከለኹ ብዕድመ ይኹን ብተመክሮ ብዝኾነ እውን ምስኦም ዝዳረግ ኣይኮንኩን። ኣዝዮም ካባይ ዝተዓፃፀፉን ብዕድመ ይኹን ብዝኾነ ይኹን ዘራኽብ ነገር እውን ኣይነበረናን ማለት እዩ። ኣነ ብኣካል ዝፈልጦም ዳርጋ ብምልኦም እቶም G15 ዝበሃሉ ሲ ዳርጋ ናይ ሓሙሽተ ምናልባት እንተኾኑ ኣይፈልጦምን ይኸውን ብኣካል ማለት እዮም። እቶም መብዛሕትኦም ግን ብኣጋጣሚ በቲ ናይ ስራሕ ድሕሪ ናይ ናፅነት ፅልዋታት ገለ ናይ ስድራ ቤት ፅልዋታት ብኦም ድፈልጦም ኮይነ ብዝያዳ ብስራሕ ድፈልጦ ድሕሪ ናፅነት ሓምድ ሕምድ እዩ። ኣዝየ ፅቡቅ ገይረ ዝፈልጦ ኣመሓዳሪ ናይ ሰንሒት ዝነበረ ብድሕሪኡ ኣምባሳደር ናይ ስዑድያ ዝነበረ ማለት እዩ። ሕጂ ከዓ ኣብ ውሽጢ ቤት ማእሰርቲ ዝበሊ ዘሎ። ብድሕሪኡ ካብዞም ኣርባዕተ ሰባት ዝጠቐስካዮም ግን ሸሪፎን ኣስቴርን ዝያዳ ንማሕሙድ ሸሪፎ ፅቡቅ ገይረ ዝፈልጦ ማለት እዩ። ከም ኣቦይ ኣዝየ ደኽብሮን ኣብ ሂወተይ ከዓ ዘይርሳዕ ኣብቲ ማንም ሰብ ኣኺሉ ቃል ኪዳን ክገብር ዝወሰነሉ ግዜ እውን ኣብቲ ሰዓት እቲ ከም ኣቦይ ኮይኑ ኣብ መዓልቲ ቃል ኪዳነይ ከም ወሃቢ ኮይኑ ቃል ደስመዓለይ ናይ ብሓቂ ኣብ ሂወተይ ዘይትርሳዕ ክብርቲ መዓልቲ ሓደ ምዃኑን ብዓቢኡ ከዓ ኣብ ዞባ ምሕዳር ስለ ዝነበረ ኣነ ከዓ ኣብ ሰንሒት ጸሓፊት ናይ ሓምድ ሕምድ ስለ ዝነበርኩ ብከምዚ ከዓ ኣዝየ ፅቡቅ ገይረ ይፈልጦ ማለት እዩ። ነስቴር ግን ብዙሕ ብኣካል ምስ ኣጠጠው ኢለ ኮፍ ኢለ ዝሰራሕክዎ ወይ ዘሕለፍክዎ ብዙሕ ግዜ የብለይን። ከም ማንም ሰብ ግን በዓልቲ ቤቱ ስለ ዝነበረት ድሕሪ ናፅነት ከዓ ከም ዝበልካ ኣቀራራቢ ቦታ ስለ ዝነበረ ከም ሰብ ፈልጣ ብዓቢኡ ግን እቲ ስራሕ ዝስርሓቶ ኣብ ቃልሲ ኤርትራ ብዓቢኡ ህዝቢ ኤርትራ እኳ ፈልጦ እንተኾነ ከም ሓንቲ ዓባይን ክብርትን ጓል ኣንስተይቲ ከዓ በቲ ፆታዊ ቅርርብ ከዓ ዝያዳ ንታሪኻ ፅቡቅ ገይረ ክቀርቦን ፅቡቅ ገይረ ከንብባን ይኽእል። እቲ ሰላምታ ናይ ዝግሄርን ከም ጠባይ ክገልፃ ዝኽእል ሰብ ግን ይፈልጣ ክብል ይኽእል። ስለዚ እዚ እቲ ብሕፅር ዝበለ ኣፍልጦ ፅልዋን ዘለኒ እዩ። ኣጋጣሚ ክገልፆ ከለኹ ንሸሪፎ ካብቶም ርኢና ዝሰኣናዮም ሓደ ጀጋንና እዩ። ከምኡ ክብል ከለኹ ህዝቢ ኤርትራ ብምሉኡ ጀጋኑ ዘፍረየ ሕብረተሰብ እዩ። ክሳብ ዝትማል እውን ንከርተትን ንቤት ማእሰርትን ዝተፈርደ ህዝቢ እዩ። ምናልባት እዞም ኣክራናት እዚኦም ኣብ ዝኾነ ኣጋጣሚ ናይቲ መንግስቲ ትካላት ይረኣዩ ስለ ዝነበሩ ወይ እውን ብሽሞምን ብጅግንነቶም ፍለጡ ብምዃኖም እንተዘይኮይኑ ኣሽሓት ኣላፋት ጀጋኑ ከም ዝተፈልዩናን ዝተኸላእናን ህዝቢ ምዃንና በዛ ኣጋጣሚ እዚ ክገልፅ እፈቱ። ሸሪፎ ብውልቂ ናቱ ጠባይን ባህርያትን ክትርኢ እንከለኻ ዝኾነ ይኹን ኣብ ከባቢ ኣስመራ ዝነበረ ክገልፆ ዝኽእል ዝኾነ ሓላፊ ሰብ እዩ። ተራ እዩ፣ ብጣዕሚ ተራ እዩ። ኣብቲ ህዝቢ ታሕቲ ወሪዱ ዝኾነ ኤርትራዊ ከንብቦ ዝኽእል መራሒ እዩ። ተመሊስና ብፍላይ ኣብቲ ዝነበርናዮ ሰዓታት 98፣ 97፣ 99 ክሳብ 2000 ዝነበረ ሂወት ህይወት ፍቕርን ምክብባርን ኣብ ውሽጢ ኣስመራ ዝነበረ፣ ብዓቢኡ እውን ኤርትራዊ ነንሕድሕዱ ክብሪ ዝነበሮን ሰሓቕ ዝመልኦ፣ ፍሽኽታ ዝዓሰሎ ገጽ ከይተረፈ ንውንን ዝነበርና፣ ኣብ ሓጺር ግዜ ክንበጽሖ ዝግብኣና ራእይ ዝረኣየ ዝነበረ ሰዓታት ይመስለኒ። ስለዚ ንሸሪፎ ኣብ ውሽጢ ድኻ ትገልጾ፣ ኣብ ውሽጢ ሃፍታም ትገልጾ፣ ኣብ ውሽጢ ዝነብዕ ትገልጾ፣ ኣብ ውሽጢ ሰሓቕ ትገልጾ፣ ኣብ ውሽጢ ኩሉ ኢኻ ትገልጾ። ብጣዕሚ ንኹሉ ዝተዓደለ ሰብ ጅግና ኢኻ። ስለዚ ጅግና ስለ ዝኾነ ኣብ ዝነበረ ጉዕዞ ናይ ቃልሲ ብጅግና ይፍለጥ። ኣብ ድሕሪ ሓርነት ከዓ ንሓርነት ኢሉ እቲ ዝነበረ ዕላማ ናይ ህዝብን ናይቲ ግንባርን ብኣካል ኣብቲ ሰዓት እቲ ንህዝቢ ክነረክበሉ ናይ ህዝቢ ኢና ንሕና ኢሎም ስለ ዘምፁና ኣብቲ ሰዓት እቲ ናብ ህዝቢ ከረክቡና ኣብ ዝበሉሉ ሰዓት ከዓ እቲ ዝግበር መስርሕ ኣብ ምፍፃምን ብዓብይኡ ከዓ እጃምካ ብህይወትካ ምብርካትን እቲ ከም ኣብነት ኣብ ህዝቢ ኤርትራ ዝተራእየን ክልተ ግዜ ሰብ ሰለስተ ግዜ ሰብ ኣይስዋእን። ኣብ ኤርትራ ግን ፍሉይ ኢኻ ትርኢ። ስለዚ እዞም ሰባት እዚኦም ኣዝዮም ካብ ኩሎም ነንሕድሕዶም ዝበላለጽ። እቲ ዝገርመካ እቲ ዓቢ ክሳራ ንብሎ ናተይ ወገን ኮይኖም ዘይኮኑስ ከምቲ ዓንተወይ ዝገለጽክዎ ፍርያት ናይ ህዝቢ እዮም። ካብ ህዝቢ ዝወፁ እዮም፣ ካብ ካልእ ዝመፁና ኣይኮኑን። ስለዚ ነዚኦም ክንገልጽ ከለና ንህዝቢ ንገልጽ ኣለና ማለት እዩ። ነንሕድሕዶም ካብ ሕድ ንሕድሕድ ዝገልጽ ወይ ዝበላለጽ ብልጫታት ዘለዎም እዮም። ከምኡ ስለ ዝኾኑ ከዓ ምስ ዝተፈላለየ ስነ ሓሳቦምን ምስ ዝተፈላለየ ራእይን ዝነበሮም ኣብ ሓንቲ ኤርትራ ግን ኣብታ ሰዓት እቲኣ ኣብ ሓደ ሰሚሮም ብሓደ ስምረቶም ብኤርትራውነቶም ከዓ ናብዚ ሕጂ ነብዕሎ ዘለና ጸላም ወርሒ ምእንቲ ህዝቦም ምእንቲ መጻኢኦም ከዓኒ ኣብዚ ግናይ ጎዳጉዲ ይበልዩ ኣለዉ ማለት እዩ። ስለዚ ብኸምዚ እየ ኣነ ድሪኦ ናይ ሸሪፎ ነቶም ካልኦት እውን ክገልጾ ዝደሊ ማለት እዩ። ንኣስቴር ከዓ ሓንቲ ከም ጓል ኣንስተይቲ መጠን ወላ ቅድሚኡ እውን ብዙሓት ካባይ ንላዕሊ ብክብርን ብኣዝዩ ዕሙቕ ዝበለ ኣፍልጦ ዝፈልጣኣን ገሊፀን ኣየን። ገና እውን ኣብ ውሽጣ ዝነበረን ዓቕሚ ስኢና ቦታ ስኢና ዘይተገልፀ ታሪክ እውን ኣሎ። እቶም ክትርኹ ዝኽእሉ ብዓቕሚ ናይ ተረኽቲ ሰባት ክገልፅዎ ይኽእሉ ኾኑ። ብዓቕመይ ግን ኣብቲ ዝነበረ ግንባር ክሪኦ ከለኹ ሰባት እቲ ዝበዝሐ ሕብረተሰብና ካብ ሓደ ኣዝዩ ትሑት ዝኾነ ደረጃ ትምህርቲ ዘይብሉ ንቕሓት ዘይብሉ ዝተሰለፈ ሕብረተሰብ ኢና ነይርና ኣብቲ ግንባር። ኣብቲ ንሳ ዝነበረትሉ ናይ ታዕሊም ግዜ ግን ማዕረ ክንደይ ዓሚቑን ሓያል ዝኾነ ዓቕሚ ዝነበራ ጓል ኣንስተይቲ ጓል ህዝቢ ብምዃና ከዓ ናይ ብሓቂ ክሪኦ ከለኹ ሕጂ ብዚ ዘለኽዎ ሰዓት ኤርትራ እዞም ሰባት እዚኦም እንተዝህልዉ ነይሮም ኣብዚ ውሽጢ 30 ዓመት ሲ እንታይ ምዃንና ይብል። ምክንያቱ ኣብ ግዜ ታዕሊም ነዚ ሕብረተሰብ እዚ ክነቅሕ ከም ዘለዎ ትምህርቲ እቲ ቀንዲ ኣገዳሲ ምዃኑ ናይ ትምህርቲ ሰብ ስለ ዝኾነት ንቕሕቲ ሰብ ስለ ዝኾነት ንሕብረተሰባ ንኹናት ክመውት ይኸይድ ምህላዉ እንዳፈለጥካ ግን ክሰንቕ ከም ዘለዎ ክፈልጥ ከም ዘለዎ ከንብብ ከም ዘለዎ ዝብል ትምህርትን ዕምባበን ዝበሃል ስነ ሓሳብ ኣተኣታትያ ይዝከረኒ። ቤቡ ዝመሃር ሕብረተሰብ ብኣዝዩ ኣሽሓት ዝቁፀር ሰራዊት መዓልቲ ታዕሊም ኮይኑ ትምህርቲ ከዓ ልክዕ ከምቲ ታዕሊም ይውሰዶ ከም ዝነበረ ዘተኣታተወትን ናይ ብሓቂ ንቑሕ ዝኾነ ሕብረተሰብ ብፊዚካል ይኹን ብስነ ሓሳብ ይኹን ብኩሉ ተቐሪቡ ነዚ ስርዓት እዚ ዘቆመ ምዃኑ ኣብ መወዳእትኡ ግን እዚ ስርዓት እዚ ንከምዚኦም ሰባት ደቂ ህዝቢ ክበልዕ ናይ ብሓቂ ደሕዝነካ እዩ። ኣስቴር ግን ብሓፂሩ ስንቂ ናይ ህዝቢ እያ ነይራ፣ ስንቂ ናይ ሰራዊት እያ ነይራ። ንዘን ከምዚአን ዝኣመሰላ ናይ ብሓቂ ጀጋኑ ዝኾና ደቂ ኣንስትዮ ኣብዚ ሰዓት እዚ ንዕአን ብሕልና ከዝክረን ናይ ብሓቂ እንድዒ ትፈርሕ ኢኻ እውን ንገለገለ ከይተቋስሎ፣ ዘይናቱ ቃላት ከይትህቦ ናይ ብሓቂ እየ ዝፈርሕ ኣነ ብወገነይ። ስለዚ እዞም ሰባት እዚኦም፣ ኩለን እተን ኣብ ጎዳጉዲ ዝበልያ ዘለዋ ደቂ ኣንስትዮ ድርብ ደራርብ ነንሕድሕደን ዝባላለፃን፣ ካብ ሓደ ናብ ሓደ ዝትንክፈካ ዛንታን ታሪኽን ዝውንና ደቂ ኣንስትዮ ኤርትራ ብምዃነን፣ ኣነ ከዓ ኣብቲ ክልቲኡ መድረኽ ናይቲ ቃልሲ ናተን ብምንባረይ ከዓ፣ እዚ ሰዓት እዚ ንዐአን ክዝክር ጥራይ ደይኮንኩስ፣ እቲ ሰን ብርሃን፣ እቲ ንሰን ዝኸፈተኦ ማዕፆ፣ ንሕና ኸ ብኸመይ መገዲ ኢና? ናይ ብሓቂ ይሕዝን እዩ። 20 ዓመት ሓሊፍካ ከተዕልለሉ ነዚ ጉዳይ እዚ ከም ህዝቢ እኳ ወላ ከም ሕመቕ ይጥመት እንተኾነ፣ እቲ ሕመቕና ግን ናብ ከምዚ ዘውደቐና እውን እቲ ስርዓት ኣተሓሕዛና ኣብ ውሽጥና ዘእተዎ ስልቲ ብምዃኑ፣ ነዚ ግን ወዓል ሕደር ዘይብሉ፣ ዕርፍቲ ዘይብሉ፣ ሓሲብናን ኣተዓራሪናን ናብቲ ንሶም ዝደለይዎ መገዲ ክንክተልን ብኣዝዩ ዝተዓፃፀፈ መስዋእቲ፣ ናይ ግዜ መስዋእቲ ኢና ከዓ ንሕተት። ኣብ ሰዓት እዚ ሰራዊት ሰራዊትና እዩ፣ እቲ ህዝቢ ህዝብና እዩ። ከም ኣብዚ ሰዓት እዚ ዝቐልል ኣንጻር ጸላኢኻ ትቃለሰሉ መገዲ እውን ደሎ ኣይመስለንን ኣነ። እንታይ ደኣ እዩ፣ እዞም ሰባት እዚኦም ኣባና ሕድሪ፣ ኣባና እምነት ገይሮም እዮም በጃና ሓሊፎም። ክሳብ ትማሊ እውን፣ ክሳብ ትማሊ ከምቲ ኣቐዲመ ዝበልኮ G15 ዘይኮኑስ ህዝቢ ኤርትራ ብምሉኡ ካብ መዓልቲ ናብ መዓልቲ ዝእሰር ዘሎ እዩ። ኣብዚ ሰዓት እዚ 700 ዝኣክል ካብ ሓደ ዓዲ ኳዜን ዝእሰረሉ ደረጃ ኢና በፂሕና ዘለና። ስለዚ ኤርትራ ብምሉኣ ኣብ ቤት ማእሰርቲ እያ ዘላ ማለት እዩ። ንሓደ ቁሩብ ክሓስብ ዝኽእል፣ እዚ ሰዓት እዚ ወሪድናሉ ዘለና ድቃስ ዝኸልእ ደኣ እምበር ደቂስካ ኤርትራዊ እየ ትብለሉ ሰዓት ኣይኮነን። ስለዚ ብሓፂሩ ኣብ ከምዚ እንተጠቓለልክዎ ሕሽኒ፣ ምኽንያቱ የፍርሓኒ እዩ ነዚ ነገር እዚ ክገልፅ ኣነ። ዓቕመይ ድሩት እዩ። ከየቋስሎ ከዓ ብሓፂሩ። ብዛዕባ ሓምድ ሕምድ ከ እንታይ ትብልና? ናይ ቀረባ ሓላፊኺ ከም ምንባሩ መጠን ብኸመይ ተኣሲሩ ንስኻ? ምስዞም G15 ድዩ? ኣካል ናይቶም G15 ድዩ ዋላ እንታይ እዩ? እወ፣ ከምኡ እዩ። ሓምድ ሕምድ ዝገርመካ፣ ናይ ሓምድ ሕምድ ከ እንታይ ኢለ እየ ክገልፆ ወደይ? ከምቲ ዝበልኩኻ እዩ፣ ኩሎም ነንሕድሕዶም ዝተመሳሰለ፣ ኣዝዩ ካብቲ ሓደ ናብቲ ሓደስ እዚ እዩ ክትብሎ እውን የሸግረካ እዩ። ግን ከምታ ሓፃር ግዜ ኣብ ናይ ግዜ ናይ ቅዋም ዝነበርሉ ሰዓት፣ ግዜ እየ ኣነ ዝሰርሕ ነይረ። እቲ ቅዋም ክንደፍ ከሎ ማለት እዩ። ሽዑ ሰራዊት ነይሮም፣ እቲ ህዝቢ ብዓብዩ ነይሩ። ናይ ብሓቂ ፅቡቕ ሃዋህው፣ እቲ ናይ ኤርትራ ትንፋስ፣ እቲ መፃኢ ነስተንፍሰሉ እያ። መቸስ ኩላህና ንድሕሪት ተመሊስና ናብዚ ግዜ እዚ እንተስተብሂላሉ ከም ኤርትራውያን ኣዝዩ ሓፂር ጥዑም ትንፋስ ነንሕድሕድና ንሸታተተሉ ዝነበርና ሰዓት እዩ። ኣብቲ ቤት ፅሕፈት መፂኦም እቶም ሰራዊት ኮፍ ኢሎም ምስኡ ክዕልሉ ከለዉ እቲ ጥዑም ትግርኝኡ፣ ምስቲ ፀያፍ ትግረን ትግርኛን ሓዊሱ ንዓረብን፣ ምስኦም ኮፍ ኢሉ ክዛረብ ከሎ ብዛዕባ እቲ ንድፊ፣ እቲ ሓሳብ ኣብኡ ኮይኑ ብዛዕባ ዲሞክራሲ ክዛረብ ከሎ ናይ ብሓቂ እዩ ዝገርመካ። ኣብቲ ሰዓት እቲ ኮይኑ ዲሞክራሲ ክዛረብ እንከሎ፣ ማዕረ ክንደይ ንሱ ንህይወቱን ንድሕነት ህዝቡን ተወፊዩ ከም ዘሎ እዩ ዝረኣየካ። ኣብ ዝኾነ ሰዓት ንዕኡ ዲሞክራሲ ከምቲ ማይ ዝፀሚኡ ዝሰትዮ ከምኡ እዩ ዝዛረበሉ ሓምድ። ፈፂሙ ንሱ ኣብ ሓደ ክፈርሓሉ ዝኽእል ወይ ኣብ ሓደ ንዕኡ ሓደጋ ዝኾነሉ ስርዓት ኣሎ ኢልካ ኣይትሓስብን ኢኻ። ብኣንፃሩስ ብዓቕምኻ፣ ክንዲ ፅፍሪ እግሩ ዘይትኣክል ሰብ፣ ኣንታ ሓምድ እንታይ ደኣ ኾንካ ሎምስ በኣ ቁሩብ እባ እቲ ዘረባኻ ዝተቋፃፅሮ ኣብ ትብለሉ ደረጃ ኢኻ ትበፅሕ። ስለዚ እቲ ካብቶም ኣዝዮም ንዲሞክራሲ ኣብ ዝኾነ ሰዓት እየ ዝብለካ። እቲ ካልእ ሲ ኣብ ኣኼባ፣ እቲ ካልእ ኣብ ሓደ ዓብዪ ኣጋጣሚታት ነንሕድሕዶም ይዛረቡ ኮኑ። ሓምድ ኣብ ነፍሲ ወከፍ ክሽነ፣ ኣብ ነፍሲ ወከፍ ዝረኸብካዮ ሰዓት እታ ዲሞክራሲ ትበሃል ዘረባ ምስኡ ከም ክልተ ነጥቢ እዩ ዝጥቀመላ። እሞ ከምኡ ክብለካ ከለኹ ነቲ ስርዓት እንዳነቐፈ እዩ ዝዛረብ። መኣስ ኢኹም ናብዚ ዲሞክራሲ ተሰጋግሩና? ከምዚ እናበለካ ክመፅእ ሓደ ትስእኖ ሰብ እሞ ብሰንኪ ንዲሞክራሲ ከሰጋግር፣ ትርጉም ናይ ዲሞክራሲ እንታይ ምዃኑ ንእግረ መገዱ እንዳምሃረ ዝኸይድ ጅግና ክትከስር ናይ ብሓቂ እዩ ደሕመካ። እዚ ሰብ እዚ ከዓ ቀቅድሚ ምእሳሩ ኣብ ከባቢ ፊያት፣ እዚ ሕጂ ናቕፋ ሃውስ ሰሪሖምሉ ዘለዉ ማለት እዩ። ኣብኣ ማኪና ጥንስቲ ነይረ ናይ ዝወደይ ሳልሳይ፣ ኣብኡ ረኺበ ጠጠው ኢሉ፣ ፓርክ ተባሃል ገይሩ ሰላም ክብለኒ ማለት እዩ። ድሕርቲ ካብ ስራሕ ምፍልላይና ማለት እዩ፣ ቀቅድሚ ምእሳሩ። ሕጂ እታ ደይት ርስዓኒ ክንደይ ኣብ ክልተ ኣሕዋት፣ ኣብ ክልተ ሰባት እትዩ ጸላእቲ ከም ዝገበሮም ደይት ርስዓኒ። ንመጀመርያ ግዜ እየ ከማን ኣብ ቅድሚ እዚ ህዝቢ፣ ኣብ ቅድሚ እዚ ሰማዕን ክዛረበላ ማለት እዩ። ጠፊኡ ስለ ዝነበረ ኣብቲ ሰዓት እቲ እንታይ ኢልኒ፣ ገዛ ደኣ ደይትመጽእ፣ መለኹያ ብጣዕሚ እዩ ዝፈቱ። መለኹያ እዚ ሰላጣ ከዓኒ ኣብኡ ከሎ ለይሞ ጽሙቕ ኣቢሉስ ኣብኡ ከሎ እዩ ዝበልዖ። ሕጂ በልታ ትፈትዋ ምግቢ ክገብረልካ እየ ሓመድ ማዕረ ገዛ ደይትመጽእ ኢለ። ደይትርስዓኒ እንታይ ኢሉኒ? ቧ፣ ኣበይ ኣለኺ ፍሬታ ይብለኒ። ዋ፣ ዋ፣ ኖ፣ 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 ኖ። ሰብኣይክን ዓብደላ ጃብር እንደኣ ገይሩ ክእስረና ሰብኣይ እምበር እብለኒ። ቧ። ናይ ብሓቂ ጥንስቲ እየ ነይረ። ከምዚ ክብለካ ኣይክእልን እየ ዝተሰማዓኒ። እንታይ ክትዛረብ ዘለኻ እብሎ ኣለኹ። ከምዛ ዝብለኪ መሬት ተጠማመት እንድያ ደላ ብለኒ። ዋ፣ እሞ ክልተ ኣሕዋት እንታይ ክትዛረብ ዘለኻ? በል ደሓን ኣነስ ምጻእ እሞ ባዕለይ ዋሕስካ ይብሎ ማለት እዩ። ሽዑኡ ዓሚቕ ዝኾነ መልእኽቲ። ፍሬታ ኢልኒ፣ ንሕና ኣለና ዲና ደይለናን ኣይንፈልጥን ኢና ኢልኒ። ወኣንታ ሓምድ፣ ሕጂ ሽዑ ኮንካ ክትሓስቦ ከዓስ ካበይ ይምፅእዎ ኢኻ ትብል፣ ምክንያቱ ኣይርዳእካን እዩ ኖ። እንታይ ኣሎ ውሽጦም፣ እንታይ እዮም ዘንብቡ ዘለዉ፣ ንስኻን ንሶም ዓቕሞምን ሰማይን ምድርን። ሰንቢድ ማለት እዚኣ ንዓይ ዓባይ መልእኽቲ እያ። ናይ ብሓቂ መልእኽቲ እያ። እቲ ስርዓት ማዕረ ክንደይ ኣብ መንጎኦም ኣትዩ እውን ዓቢ ጋብ፣ ዓቢ ጽልኢ ከም ዝፈጠረ ይረኣየካ ማለት እዩ። ስለዚ ሓምድ ሕምድ ንዓይ ፍሉይ እዩ፣ መቸስ ብኩሉ እንትንኡ ፍሉይ እዩ። እዞም ሰባት እዚኦም ከዓኒ ብዝኾነ ይኹን ንሓደ መጻኢ ናይዚ ህዝቢ ዝጉስጉሱ ዝነበሩ እዮም። ንእግረ መገደ ኩሎም እዞም ዓበይቲ ሓለፍቲ ብምሉኦም ንኣሽቱ ክትክኡ ዝጽዕሩ ዝነበሩ፣ ካብ ደገን ኣብ ውሽጥን ዘሎ ህዝቢ እንዳኣፋለጡ ነቲ ስርዓት መተካእታ ዝሰርሕሉ ዝነበሩ እዮም። እዚ ብዓይንና ዝረኣናዮ እዩ። ምናልባት ኣብቲ ጉድለት ናቶም ጥራይ ይርኢ ይኸውን እቲ ሰብ፣ ሰብ ከዓ ብዘይ ጉድለት ጽቡቕ ክሰርሕ ስለ ዘይክእል ዝብል እምነት ስለ ዘለኒ፣ እቲ ዝዓበየ ስለ ኤርትራ፣ እቲ ኤርትራውነት ናይ ምምስራት ሕልሞም ዝነበረ ከምዚ ኢልካ ክትገልጾ ኣይትኽእልን ኢኻ። ናይ ብሓቂ ስልጣን ንህዝቢ ኢሎም ምጭዳር ዘይኮነስ፣ ኣብቲ ዝነበርዎ ሚኒስትርታት እውን ፈሊሞሞ ዝነበሩ መንእሰያት ካብ ደገ ዝመፁ ምስ መንእሰያት ኣብ ውሽጢ ዘለዉ እንዳራኸቡ ናይ ስልጣን ምምቕራሕ እውን ዝገብርዎ ዝነበሩ ብኢደዋንኖም ኣዝዩ ብዙሕ እዩ። ኣዝዩ ብዙሕ እዩ ሃይለ ሓወይ። ስለዚ ብሓፂሩ ኩሎም ብከምዚ እየ ዝገልፆም። ኦኬ፣ ሕራይ፣ ሕራይ። ቴንክ ዩ ፍሬታ ሓፍተይ። ኣብቲ ናይ ሸሪፎ ክመልሰኪ። ሸሪፎ ሓንቲ ብዙሕ ሰብ ዳርጋ ዘመስግኖ ንሸሪፎ፣ ቢተወደድ ተኣሲሩ ዳርጋ ዝሓተተሉ ሰብ የለን። ብፍላይ ኣብቲ ናይ ማእከላይ ሽማግለ ወይ ገለ ዝግበር ኣኼባታት ይበሃል። ብጀካ ዑመር ሓኪቶ፣ ዳሕራይ ከዓ ወይዘሮ ቅድስቲ ኣዲኡ ንቢተወደድ ንሸሪፎ ኣብ ገዝኡ ከይደን ምስ ተዛረብኦ፣ ሸሪፎ እውን ኣብ እምባትካላ ኣልዒልዎ እዚ ጉዳይ። እዚ ካብ ኣጀንዳ ወፃኢ ኢሉ ኢሳያስ ከም ዝዓገቶ ይንገር። ሕጂ እዚ ማለትሲ ፍትሓዊ ከም ዝነበረ ሸሪፎ ዘርኢ እዩ። ካልእ ኣብ ዞባዊ ምምሕዳር ኮነ ኣብ ካልእ ዝሰርሓሉ ዝነበረ እዋን ብኣብነት ነዚ ሕጂ ዘሎ ወለዶ ሲ ሸሪፎ ንፉዕ እዩ ነይሩ፣ ራእይኡ ንቅድሚት ዝሰጎመ እዩ ነይሩ ከብል ዝኽእል ገለ ኣብነታት ገለ ትፈልጥዮ ህልወክ ዶኹን? ምናልባት ንሸሪፎ ሲ ብፍሉይ ክንጥምቶ ዘኽእለና። እንታይ መስለካ እቲ ፍታሕ ዝበሃል እሞ፣ ከምቲ ዝበልኩኻ ንኽትረኽቦ ኣዝዩ ቀሊል ስለ ዝኾነ፣ እቲ ፍታሕ ክርከብ ከዓ ቀሊል ኮይኑ ይስምዓኒ። ነዚ ክትረኽቦ ኣሸጋሪ ዝኾነ ምሕደራ ዝውንን ሰብ ኢኻ ሽግርካ ክፍታሕ ዘይክእል ዝብል እምነት ኣለኒ። እዞም ሰባት እዚኦም ግን ብፍላይ ሸሪፎሲ ሰባት ክጠርዑ ክኸዱ ከለዉ ኣብቲ ቤት ፅሕፈት ክፍለ ሃገር ዝበሃል ዝነበረ፣ ንሸሪፎ ስኢነዮ ክረኽቦ ይከኣልኩን መሊሶምኒ ዝብል ሰብ መቸስ እንድዒ እንተዘይሓስየ ሰሚዐ ይፈልጥን እየ። ናይ ብሓቂ ዓጊቡ ዝኸይድ ሕብረተሰብ እየ ድርኢ ኣብቲ ዞባ ብምምሕዳር ዝነበረሉ ሰዓት። ካብ ሸሪፎ ሲ ፀሓፊቱ እያ ሓያል እዩ ዝበሃል ነይሩ። ክንሰምዖ ከለና ግርም እዩ ድብለካ። እሳ እያ ትኽልክሎም። ምክንያቱ ምስቲ ብዝሒ ዝነበረ እሳ ከዓ ብክፉእ ዘይኮነ፣ እወ፣ ብዝሒ ስለ ዝነበሮ፣ ካብ ድሓርቲ ዝገርመካ እንታይ እዩ? ይዕጊቡ ከፋኑ እዩ ድፈቱ። ምስኡ ምሳኻ እዩ ዝነብዕ። ምሳኻ ነቢዑ ንሕጂ 10 ሰባት ክረክብ ዝግብኦ ክልተ ሰባት ረኺቡ ይኸይድ። ምክንያቱ ኩሉ እቲ ውሽጢ ናቶም ሰሚዑ ምስኦም ተዋሲኡ እዩ ዝኸይድ። ከምቲ ዓንቶይ ዝበልኩኻ ኣብ ንብዓት ትረኽቦ፣ ኣብ ሰሓቕ ትረኽቦ፣ ኣብ ኩሉ ኢኻ ትረኽቦ። ስለዚ ምናልባት ብውልቂ ኣምፂኻ እወን እክእሊ ከምዚ ገይሩ ገለ ክትብል ምቁሳል እዩ ዝገርመካ። ብሓፈሽኡ ፀገም ዝነበሮ፣ ብፍላይ ኣብ ስድራ ቤታት ፀገም ዝነበረን ከይዱ ሰሚዑ ዘይፈትሐ ሰብ ኣሎ ኣይብልን እየ። ብዓብዩ እዚ ናይ ቢቶ ወደድ ንባዕሉ ሲ ኣነ ስለ ደሰክፈኒ ነቲ ንምግላፁ ታሪክ ከዓ ስለ ዝኾነ ከም ተራ ዕላል ግን ኣብ ክትበፅሓሎም ትኽእል ገዛ ከይድካ ሻኺ ሰቲ ኣብ ቀዳመ ሰንበት ከይድካ ናብ ገዝኦም ክትዕልል ከለኻ እዚ ርእስቲ እዚ የልዕሎ እዩ፣ የልዕሎ እዩ። ሰምዖ ኢኻ ብዛዕባ ቢተውሲ ከመይ ኮኑ ይህሉ ንዝብል ኣምር ስምዒት ይውንን ምዃኑ ሸሪፎ ኣነ ብእዝነይ ዝሰማዕኽዎ ማለት እዩ። ወላ ድሩዕ ከም ዝብለካ ኣጋጣሚ ድሩዕ ጌሺ እዩ ነይሩ ሽዑ እቲ ኣነ ክምርዖ ከለኹ። ወዲ ሰሎሞን ነይሩ፣ ሸሪፎ ነይሩ፣ ብጀካቶም ካልኦት ካድረታትን ዓበይቲ ሰባትን ማለት እዩ። ስለዚ እዞም ሰባት እዚኦም ብቐረባሲ ኣብ ዕላላቶም ሲ ትዋሳእ ኢኻ። ዓቕሞም ኮይነ ይኮንኩን ዝዛረብ ዘለኹ፣ ግን በታ ሱልካ ከምዚ ማሕዮ ንብሎ ዝነበርና ብከምኡ ወላ ክገልፆ ከምኡ ኮይነ ዝሰምዖ ዝነበርኩ ዕላላቶም ስለ ዝኾነ እዞም ሰባት እዚኦም ምናልባት ኣብቲ ሲስተም ከም ህዝቢ ከም ፖለቲካ እውን ንዛረብ ስለ ዘለና ብዓቕምና ማለት እዩ ጉለታት ነይርዎም ዶ፣ ነዚ ነገር እዚ ሲ ይዳለውሉ ዶ ነይርዎም፣ እንታይ መከላኸሊ ነይርዎም ንዝብል ብዙሕ ሽሕን ሚእትን ክትነቅፍ ትኽእል ኢኻ። ግን እቲ ሶም ዝገበርዎ ብተግባር ክንሪኦ ከለና ግን ክንድቲ ንሕና ንሪኦ ዘለና ኣወንት ኣሉታ ነይርዎም ብከምዚ ብከምዚ ኢልና ነውርዶ ነደይቦን ፈፂሙ መዳርግቲ የብሉ፣ ፈፂሙ መዳርግቲ የብሉ። ስለዚ እዞም ሰባት እዚኦም ይፈትሑ ነይሮም እዮም። እሶም ዝፈትሕዎ ኢና ንሕና ንነብር ነርና በሉ። ብሓፂሩ ክንሪኦ እንድሕር ኮይና እቲ እሶም ዝነበርዎ ኣብቲ ንሶም ዝነበርዎ ምሕደራን ኣብዚ ብድሕሪኦም 20 ዓመት ዝተደኽደኽናዮን ምሕደራን ንባዕሉ ፕሩቭ እዩ። ብርግፅ። ብዓብኡ ሲ እሱ እዩ ዝነግረና ዘሎ። ንሶም እንከለውን ንሶም ምስ ሰኣናዮምን ከመይ ኮይኑ ኩነታትና ናበይ ወዲቕና ካብ ዝዓቢ ምስክር ኣሎ ድዩ? ናይ ብሓቂ። ስለዚ ኣነ ብከምዚ ይገልፆ ማለት እዩ። ምክንያቱስ ካብ ኩንነት ዝዓቢ መረጋገፅን ሓቅን የለን። ነዚ እዞም ሰባት እዚኦም ምስ ሰኣናዮም ናብ ከምዚ ዓይነት ደረጃ ወዲቕና እንዳረአና ንምንታይ ኢና ሃሰስ ክንብል እሞ? ንሶም እንተዝህልው ብኣካልስ ኦኬ እቲ ዝነበረ እዝን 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 ክትብል ትኽእል ኢኻ። ኣብ ንሶም ዘይብሉ ምእንታኻ በጃ ዝሓለፉ ግን ንስኻ ተውርደሉን ትድይበሉን ነቲ ሕማቕን ፅቡቕን ኣሊኻ ጥራይ ኢኻ ነታ ፅብቕቲ ኢሎም መገዲ ዝኸፈቱልና ንዓኣ ክንቅፅል ጥራይ እቲ ከም ህዝቢ ውሕስነት ዘለና ኮይኑ ዝስማዓና ኣነ። ናብ ውልቃዊት ሕቶ ክወስደኪ ቁርብ ዳ ውልቃዊት ኮይና ከይተፀግመና እምበር ብዙሕ ግዜ ሲ ዝኽእላ ተኮይነ ፀገም የለን። ደሓን እንድሕር ደይ ትኸውን ኮይና ከዓ ደሓን ክንሓልፋ ኢና ግዲ ይብልክን። እዋ ሽተት በላ ክብለካ እየ ደሓን ኣጅኻ። ጓልሲ ዋሕሳ ኣቦኣ ክትከውን ትመርፆስ ብገለ ፍሉይነት ዝጠመተቶ ሰብ እዩ። ሕጂ እንታይ ክትብልኒ ፀኒሕኪ ሲ ኣብቲ መርዓይሲ ኣቦይ እዩ ነይሩ ሸሪፎ ኢልኪ። ካብዞም ኩሎም ተጋደልቲ ብፍሉይ ፀብለልታ ብምንታይ ስለ ዝረኣኽዮ ኢኺ ንዕኡ ነቲ ደረጃቲ ይበቅዕ ኢልኪ ማለት መሪፅክዮ? እስኪ ምናልባት ኣብቲ ውልቂ ክንኣቱ። ውልቃዊ እንታይ መስለካ፣ ኣነ ብጣዕሚ ሰሓቀይትን ሕጉስትን ሰብ እየ። ብኣጋጣሚ ከምዚ ዝበልኩኻ ከዓ ሸሪፎ፣ ብደረጃ ዓቕሙ ወይ ብደረጃ ስልጣኑ ይኮንኩን ኣነ ዓቕሚ ኮይነ ክመርፆ። ዓንቶይ ከምቲ ዝበልኩኻ ግን ኣብ ኩሉ ኢኻ ትረኽቦ ሸሪፎ። ኣብ ድኻ ትረኽቦ፣ ኣብ ተራ ትረኽቦ፣ ኣብ ሓላፍነት ትረኽቦ፣ ኣብ ታሪክ ትረኽቦ፣ ኣብ ህዝቢ ትረኽቦ። ስለዚ ኣነ ከዓ ዕድለኛ ኮይነ ኣጋጣሚ ምስቲ ዝሓረኽዎ ሰብ ፅቡቅ ገይሩ ስለ ዝፋለጥ፣ ኣነ ኣብቲ ናተይ ግርማ፣ ኣብቲ ናተይ ከም ኣቦ ኮይኑ ንሓደ መናብርቲ ከተኣስረኒ መብቅዐይ እሞ ከምቲ ዝበልኩኻ ከዓ ኣዝዩ ሶሻል ዝኾነ ባህሪ ዘለዎ ጅግና ሰብ ስለ ዝኾነ፣ ብዓብዩ ከዓ ጅግና ናይ ኤርትራ ስለ ዝኾነ ብኩሉ ኢኻ ትመርፆ። ስለዚ ኣብቲ ውልቂ እንድሕር ኮንካ ግን ኣዝዩ ዝስሕበኒ ባህ ድብለኒ ጅግና እዩ። ጅግና እዩ። ናተይ ጠባይ ናተይ ባህሪ ብምህላው ከዓ ዝያዳ ከዓ የምርፀኒ። ድገርመካ ግን ኣነ ሰለስቲኦም ብፈትዎም እየ። ብጣዕሚ ዝፈትዎም ማለት እዩ። ድሩዕ ካ ቁሩብ ክብድ ይብለኒ እዩ፣ ግን ወዲ ሰለሙን ሸሪፎን ኣዝዩ ተመሳሳሊ ጠባይ እዩ ዘለዎም። ምስኦም ሳዕሲዐ፣ ምስኦም ስሒቀ፣ ምስኦም መንኮበይ ተጠፍጢፉ ቆልዓ ኮይነ። መቸስ ውሉዱ ጥራይ እዩ ንዕኡ ዝያዳ ዝስምዖ ኸውን፣ ንዓይ ግን ዳርጋ ውሉዶም እየ ነይረ ማለት እዩ። ኣብቲ ሓፃር ግዜ ሲ ብጣዕሚ ዘስተማቐርኩም ሕብረተሰብ ናይ ኤርትራ፣ ብኩሉ እንትንኦም ማልቲካልቸር ምዃኖም ከዓ ምስቲ ናተይ ኣተዓባብያ ከዓ ዝያዳ ማች ይገብሮ እዩ። ምዚ ሕጂ ዝሪኦ ዘለኹ ዝነብሮ ዘለኹ ከዓ ማልቲካልቸር ሕጂ ዓለምና ሃሰው ኢላ እያ ትደልዮ። ንሕና ግን ኣብ ውሽጥና እዩ ነይሩ። ኣብ ውሽጥና እዩ ዘሎ። ነዚ ውሽጥና ዘሎ ሃብቲ ፋሕፋሕ ኣቢሉ እዚ ግን ስርዓት ኣብ ከምዚ ከውድቐና ከዓ በቲ ሕማቕ ሸነኹን ሕማቕ ዕድልን ኢለ ዝገልፆ እዩ። ግን ስለ ዘለና ከዓ ክንመልሶን ክንሐይሎን ኣብ ኢድና እዩ ዘሎ ይብል ኣነ። ወላ ኣጋጣሚ ኮይኑ እዞም ሰለስተ ኣዝዩ ከተኽብርዮም ሰባት ሰለስቲኦም ፍትሒ ጠሊቦም ምእንቲ ፍትሒ ከዓ ዋጋ ከፍሉ ኣለዉ። ከምዚ ክኸውን ኢልክ ትፅበዮ ዶ ነርኪ? ንፍትሒ ስለ ዝሓተቱ ሲ ኣብ ከምዚ ዝዓይነቱ ፍትሒ ኣብ ዘይብሉ፣ ፍርዲ ኣብ ዘይብሉ፣ ድሃዮም ኣብ ዘይስምዓሉ ንዘለኣለም ክሃጥሙ እዮም ክጠፍኡ እዮም ኢልክ ዶ ትፅበዮም ነርኪ? ብዕብየቶምን ብቕንዕንኦምን ነቲ ዝተቃለስሉ ዕላማ ኣብ ግምት ኣእቲኺ ሲ ከምዚ ዝዓይነቱ ኣጣፍኣ ክጠፍኡ እዮም ኢሉ ድብል ግምት ዶ ነርኪ? ኣብቲ መጀመርታ ክእሰሩ ከለዉ ከመይ ሽዑ ነይሩ ግምት? ሎሚ ድሕሪ 19 ዓመት ከ ምስ ናይ ሽዑ ግምት ዝነበረ ብምውድዳር ወይ ብምንፅፃር እንታይ ትብሊ? ፅቡቅ ትሕቶ እያ ሃይለ ሓወይ። እንታይ መስለካ፣ ኣነ ጥራይ ደይኮንኩስ ኩሉ ህዝቢ ኣይተፀበዮን፣ ክፅበዮ እውን ኣይክእልን እዩ። ኣብቲ ሰዓት እቲ፣ ኣብቲ ናይቲ ሰዓት ሓንጎለይ ክሪኦ ከለኹ ፈፂሙ ክፅበዮ ኣይክእልን እዩ እምበር። ምክንያቱስ እቲ ዝነበረ ኣነ ንባዕለይሲ እቲ ፖለቲካዊ ንቕሓተይ ዝነበረስ ንሶም ዝጎስጎሱኒ ብናቶም ህንደሳ ዝመፀ ንቕሓት እምሮይ ሰኒቐ ዝመፃኹ ካብቶም ዓንቶይ ዝበልካዮም ካብ ብሱልሲ ጥረ ዝበልካዮ፣ ካብኡ ወፅኤ ናብዚ ህዝቢ ኣብ ዝተሓወስክሉ ሰዓት ኩሉ እቲ ዲሞክራስን ፍትሕን ሕግን ሕጋውነትን ዝበሃል ንህዝቢ ኣረኪብካ ንስኻ ኣብቲ ህዝቢ ብኸመይ ኣቲኻ ትቕፅል እዩ እቲ ዕላማ ነይሩ። እቲ ድሕርቲ ወተሃደራዊ ኩነታት ማለት እዩ። ስለዚ እዚ ከዓ ንሶም ክገብርዎ ንሕና ክንገብሮ ህዝቢ ክቕበሎ ህዝቢ ክዋሳኣሉ ኢኻ ትፅበ። ፈፂምካ ናብ ከምዛ ዓይነት ሕድሕዳዊ ምብልላዕ እሞ ኣብቲ ህዝባዊ ግንባር ዝበሃል ብህዝቢ ዝፈረየ ብህዝቢ ዝተሰንቀ ካብ ኩሉ ታሪክ ኤርትራ ዝዓበየን ኣብቲ ቃልሲ እጃሙ ዘበርከተን ህዝባዊ ግንባር ዝብል ውድብ እኳ ሽም እንተሃቦ ኣብቲ ታሪክ ሲ ብምሉእ እቲ ታሪክ ካብ ሓረካ ጀሚርካ ኣብ ህዝባዊ ግንባር የለን ወይ ኣይነበረን ክትብል ኣሸጋሪ እዩ። ብምሉኡ ታሪክ ናይ ኤርትራ ዝበሃል ሲ ሓቂፉ ድመፀ እዩ። ህዝባዊ ግንባር ጥራይ ኣይኮነን ወይ ሻዕብያ ጥራይ ኣይኮነን። ስለዚ እንታይ እዩ ዝረኣየካ ሕጂ እቲ ንቕሓት ኣብቲ ሰዓት እቲ ዝነበረ ምስቲ ንሕና እምነትን ትፅቢትን ዝነበረና ፈፂምካ ንሕና ናብ ከምዚ ዓይነት ምድላዋት ኣይኣተናን። ኣብኡ ስለ ዘይኣተና ኢና ሕጂ ንሕና ጋሻ ዝኾነ ሓደጋ ሓሳብ ኣብ ውሽጥና ኣፅኒሕና ማለት እዩ። ብኣነ ክሪኦ ከሎ እዚ ናይ ውልቀይ ኣተሓሳስባ እዩ። ምክንያቱ ኣነ ከም ኣነ ከምዚ ሕጂ ሓሲበዮ ዘለኹ ኣብቲ ሰዓት እቲ ዝነበረኒ ንቕሓት ነይሩ እንተትኸውን እዞም ሰባት እዚኦም መድሓንኩ ነይረ ይብል ኣነ። ምክንያቱ እዞም ሰባት እዚኦም እቲ ኣነ ወኒነዮ ዘለኹ ንቕሓት ዝሃቡኒ እዮም። ህዝቢ ኤርትራን ኤርትራን እንታይ ዓይነት ኤርትራ ክትከውን እያ ኢሎም እቲ ሕልመይ ኣብ ጋህዲ ክገብሮ ዘብቅዑኒ ሰባት እዮም። እሞ ኸ ደኣ እዞም ሰባት እዚኦም ከምኡ ንግበር፣ ስልጣንና ንህዝቢ ነረክብ፣ ምእኩልን ህዝባውን ዝኾነ ቀዋሚ መንግስቲ ነሰጋግር ኣብ ዝበለ ሕብረተሰበይ እንታይ ደኣ እዩ ድቦላ ተረኺቡ? ስለዚ እዚ እንታይ እዩ ሕጂ ምስዚ ሕጂ ክሓስቦ ከለኹ እቲ ናትና ዝነበረ ክውንነትን እቲ ዝነበረ ናትና ንቕሓትን ፈፂሙ ደየራኽብ ኮይኑ ፀኒሑ ማለት እዩ። ስለዚ ከም ህዝቢ ኣብ ሓደ ፖለቲካ ክንመፅእ ከለና ከም እምነት ኣይኮንካን ክትቅበሎ ዝግባእ ነይሩ። ንሕና ግን ኣሚንና ካብ ከርስና ዝወፀ ሓደ ውድብ መፂኡ ከምዚ ገይሩ ክበልዓና፣ ከምዚ ገይሩ በብሓደ ከጥፍኣና ኢልና እምነት ዝበሃል ኣይነበረን። ካብ ሕሉፍ ፖለቲካ ናይ ዓለማት በዚ ሕጂ ንሪኦ ዘለና ዝገበርናዮ ትፅቢታት ምድላዋት ኣይነበረን። ብምሉእ ልብና ኣረኪብናዮ ነቲ ዝመፀ ስርዓት። ብኡ መጠን እዩ ከዓ ኣብ ውሽጥና ካልእ ዝፀንሖ ስነ ሓሳብ ነዚ ዝበሃል ዘሎ ኤርትራዊ ርእሱ ርእሱ ከም ዝህረምን ብድሕሪኡ ከዓ ድሕሪ እቲ ርእሲ ከዓ እንታይ ትኸውን ትኻልእ ይለምስ ማለት እዩ። ኣብ ከምዚ ደረጃ ኣውዲቑና ማለት እዩ። ኣነ ብከምዚ ይሪኦ ትፅቢት ኣይነበሮን። ነፍሲ ወከፍ ሰብ ኣነ ጥራይ ደይኮንኩ ትፅቢት ክህልወና ግን ነይርዎ ይብል ኣብዚ ሰዓት እዚ ክሪኦ ከለኹ። ግርም ሕራይ ቴንክ ዩ ፍሬታ ሓብተይ። ቅድሚ 19 ዓመት እዚ ስርዓት እዚ ብሓንቲ ፀሓይ ከጥፍኦም ከሎ ነዞም ኩሎም ጀጋኑ እንኮላይ ነቶም ጋዜጠኛታት ዝተጠቕመሉ ምኽንያት ሓደ እቲ ሕቶ ዘቕረብዎ ዘይእዋኑ፣ ዘይእዋናዊ ኣብ ዘይሰዓቱ ዝቐረበ ሕቶ እዩ። ሃገር ብወያነ ተወሪራ እንዳሃለወት ከምዚ ዓይነት ሕቶ ክቐርብ ኣይግዚኡን እዩ ኣይእዋኑን እዩ ዝብሎም። በቲ ሓደ እውን እዞም ሰባት እዚኣቶም ብሚስጥር ብሕቡእ ምስ ወያነ ተሰማሚዖም ንሃገር ኣብ ሓደጋ ዘውደቑ፣ ከምዚ ዓይነት ስዕረት ክወርደና ዝገበሩ እዮም ይብሎም። ብገለ መልክዕ እውን ከረድእ ከሎ በቲ ባዶ ሰለስተ ምስ CIA ተሰማሚዖም ነዚ መንግስቲ እዚ ክግልብጡ ገንዘብ ተቐቢሎም ሚልዮናት ዝግመት ገንዘብ ይብሎም። እዚ ከምዚ ኢሉ ነጊሩና ኣብ ቤት ፍርዲ ከየቕረበ ብደገ ደገ ጥራይ ጠቐነን ጸለመን ነበረ። ን19 ዓመት፣ ን17 ዓመት ቀጺሉ። ድሕሪ 17 ዓመት ምስ መንግስቲ ኢትዮጵያ ናይ ሰላም ስምምዕ ጌርና ኢሉ። ብርግጽ ንሕና ባድመ ክመልሰልና እንዳተጸበና፣ እሱ ግን ንኤርትራ ብዓባያ ኣብ ሓደጋ ዘውድቓ ዘሎ ይመስል። እቲ ቅድም ዘቕርቦ ዝነበረ ጠቐነን ክስን እዚ ሎሚ ባዕሉ ዝፍጽሞ ዘሎ ክድዓትን ብምውድዳር ንህዝቢ ኤርትራ እንታይ ማዕዳ ተመሓላልፊ? እንታይ ትብሊ? ማለት ሲ ቅንዕና ናታቶምን ተንኮለኛ ኣካይዳ ናይዚ ሰብ ኣብ ኤርትራ ዘሎን ብምንጽጻር ሲ እንታይ ክንፈልጥ ትደሊና ሕጂ ከም ህዝብን ከም ሃገርን በዚ ኣጋጣሚ እዚ ማለት እየ? Thank you። ብጣዕሚ ዓባይ ሕቶ እያ። ብዓቕመይ ክድህስሳ ክፍትን እየ። ምናልባት ከይበቅዕ እውን ይኽእል፣ ግን ሓንቲ ካብቶም ነዚ ግዳይ እዚ ዝተቓልዑ ብምዃነይ ከዓ ወላ እቲ ንእሽተይ ሓሳበይ ክህብ ግዴታ ስለ ዝኾነ ክፍትን እየ ማለት እዩ። ስለዚ ኣብቲ ናተይ ኣረኣእያ ነዚ ናይዚ ኣካይዳ ስርዓት በዞም ሓደ ህዝቢ ሲ ሓደ ንቑሕ ኣካል ክህልወካ ኣለዎ። ኣብ ቁጠባ ይኹን፣ ኣብ ፖለቲካ ይኹን፣ ኣብ ወተሃደራዊ ይኹን። ስለዚ ንሓደ ህዝቢ ክተጥፍኦ እንድሕር ደሊኻ ከዓ ንዘን ትካላት እዚአን ኢኻ ተጥፍአን። ነዚአን ክተጥፍእ ከዓ ዝኾነ ኣስባብ ኢኻ ትደሊ፣ ዝኾነ ሰበብ ትደሊ ማለት እዩ። ጠንቂ ድዩ ዝበሃል? ጠንቂ ትደሊ። ስለዚ እቲ ጠንቂ ከዓ ክትምህዞ ኣለካ። ክትምህዞ እንድሕር ኮንካ ከዓ ተቐባሊ የእምሮ መጀመርያ ኢኻ ተፅንዕ። ስለዚ ከምቲ ዓንተወይ ድበልኩኻ ግናይ ዝኾነ ስነ ሓሳብ ዘለዎም ኣብ ውሽጥና ኣፍሪና ስለ ዝመፀና፣ ነዚ ናትና ደረጃ ንቕሓት ሕብረተሰብና ነዚኣ እዮም መጀመርያ መዝሚዞምላ። ስለዚ ንሓደ ሕብረተሰብ ብኸመይ ክትጠውዮ ትኽእል፣ ብኸመይ ክትሃስዮ ትኽእል፣ ብኸመይ ትሃርሞ ትኽእል፣ ብኸመይ ክትእምኖ ትኽእል፣ ነዚኣ እንድሕር ጸላኢኻ ሒዝዋ እሞ በዚ ከምዚ ንሕና ንብሎ ዘለና ደረጃ ንቕሓት ግርህነትን እምነትን ዝመልኦ ሕብረተሰብ ዝወነና በቲ ሓደ ወገን ኣዝዩ ሃብታም እዩ፣ ኣብ ጸላኢኻ ግን ኣዕናዊ እዩ። ስለዚ ብክልቲኡ ንሪኦ ስለ ዘለና ኢና ሕጂ ብክልቲኡ ንገልጾ ዘለና ነዚ ህዝቢ እዚ። ብክልቲኡ ሸነኽ ስለ ዝተሃርመ ብቕንዕንኡን ብጅግንነቱን ዝፍለጥ እዩ። ብቕንዕንኡ ኣብ ድሕሪ ናጽነት ተሃሪሙ፣ ኣብ መግዛእትታት ታሪኽ ናይ ኤርትራ ከዓ ብጅግንነቱ ኣብ መላእ ዓለም ዝተፈልጠ ህዝቢ እዩ። ስለዚ ብኡ መሰረት ኢና ሕጂ ንገልጾ ንፍትን ዘለና። እዞም ሰባት እዚኦም ከዓ ፍርያት ናይዚ ህዝቢ ብምዃኖም ከምቲ ዓንተወይ ድበልናዮ ትካላት ናይዚ ህዝቢ እዮም ከዓ ፖለቲከኛታት እዮም፣ ብቁጠባ ዝተምሃሩ ሰባት እዮም፣ ብወተሃደራዊ ከዓ ጅግንነቶም ደረኣዩን ውሕስነት ሃገርን ህዝብን ዝኾኑ እዮም። ስለዚ ንመን እዩ ዝቐለልካ ክተጥፍእ ማለት እዩ? ካብቲ ንህዝቢ ነዚኦም ክተጥፍእ እዩ ዝቐለልካ። ውሑዳት ስለ ዝኾኑ እዞም ውሑዳት ከዓኒ ብዙሓት ብስነ ሓሳብን ንቕሓትን ዝተሓተ ደረጃ ህዝቢ ዝውንኑ ስለ ዝኾኑ ነዚ ዝተሓተ ስነ ሓሳብ ዘለዎ ሕብረተሰብ ነዞም ሰባት እዚኦም እንታይ ጠንቂ ጌርካ ኢኻ ክተጥፍኦም ትኽእል ዝብል ምህዞ ክትምህዝ እዩ ዘለካ። ስለዚ እቲ ኩናት ከዓ ብኸምኡ እዩ ተማሂዙ። ምምሃዙ ንህዝቢ ኤርትራ ኣብ ምጥፋእ ወይ ኣብ ምሕቃቅ ስለ ዝኾነ ኣብ ዘይዝኾነ ሰዓት ነቲ ግዜ ኩናት ክትፈጥረሉ ትኽእልን ወይ ደገድደካን ግዜ ዘይነበረ ኣዝዩ ጥዑም ዝነበረ ግዜ እዩ። ከምቲ ዓንተወይ ዝበልክዎ ኣብተን ከነስተንፍሰለን ዝግባኣና፣ ኣብተን ንሓርነትና ክንቃለሰሉ ዝግባኣና፣ ፈትዩ ጸሊኡ ንሶም ብናቶም ሓይሊ ናብቲ ናይ ነፃ ፕረስ ዝበሃል ተሰጋጊርናሉ ዝነበርና ግዜ ይመስለኒ። ስለዚ እቲ ግዜ ንባዕሉ እቲ ዝነበርናዮ እውን ይነግረና ኣሎ። እቲ ደረጃ ንቕሓትና ደኣ ትሑት ስለ ዝነበረ ሽዑ እምበር ይነግረና እዩ ነይሩ። ነዚ ንምቁዕጻይ ነዞም ሰባት እዚኦም ከተሕቅቕ እንድሕር ደሊኻ ገለ ክትፈጥር ኣለካ ማለት እዩ። ስለዚ እቲ ኩናት ፈጢርዎ። እቲ ኩናት ብዝኾነ ይኹን ኣስባብ በቲ መጻልእትና ንብሎም፣ ኢትዮጵያ ብፍላይ ምስ ኩናት ወያነ ዝፍለጥ ንሶም ብዝኾነ ይኹን ምትኹታኽ ይጀምርዎ ደኣ እምበር ብዓቢኡ እቲ ኣብ ውሽጢ ስርዓት ዘሎ ብክልተ ዝተቐርቀረ ስርዓታት ስለ ዘሎ እዚ ህዝቢ ብክልቲኡ ቆርቂርካ ከመይ ጌርካ ተጥፍኦ እዩ እቲ ዕላማ። ብኣይ ከንብቦ ከለኹ ብሓደ ጎኒ ወይ ብሓደ ሸነኽ ኣይርእዮን እየ ኣነ። ጥፍኣት ናይ ህዝቢ ኤርትራ ኣብዚ ሰዓት እዚ ደረጃ ክንበፅሕ ዝገበረና ብክልቲኡ ዝተቐርቀረ ስርዓት። ስለዚ ስርዓት ወያነ ምስ ህዝቢ ትግራይ ምስ ህዝቢ ኤርትራ ዘለዎ ናይ ምትፍናንን ናይ ታሪክ ካብ ነዊሕ ዝፀንዐ ናይ ፖለቲካ ምርፃምን ንዕኡ ክዕቅብ ነይሩ ተትኸውን ካልእ ምተኸተለ። ስርዓት ህግደፍ እውን ኤርትራን ኤርትራውነትን ክዕቅብ ነይሩ እንተትኸውን እቲ ኩናት እውን ኣይምተወልዐን። ስለዚ እዞም ሰባት እዚኦም ኣብዚ እዮም ተጠጢቖም ማለት እዩ። ጠንቂ ናይዚ ስርዓት እዚ ወይ ጠንቂ ናይዚ ኩናት እዚ ንሶም ጌርካ ክተቕርብ ክትግደድ ኢኻ ማለት እዩ። ስለዚ ከምቲ ዝረኣናዮ ከዓኒ ብሓደ ጭርምራም ዝኾነ ናይ ቪድዮታት ጌርካ ነቲ ኩናት ጠንቂ ምዃኖምን ምትእትታው ምስ ኣሜሪካ ምትእስሳር ከም ዘለዎም ንህዝቢ ኣብ ሓሸውየ እትይዎ ክሳብ ሕጂ እውን ደድሕሪና ይኸይድ ኣሎ። ሰሪ እቲ ንቕሓትና ስለ ዝኾነ። ስለዚ እዚ ኣብቲ ሰላም ከምፅኦ ዝደለየ ሰዓት ከዓ ባዕሉ ከፊትዎ ማለት እዩ። ኣብታ ተድልዮ ሰዓት ከዓ ዓፂዋ። ስለዚ እንታይ እዩ ዘርእየካ እዚ ማለት እዩ? ንህዝቢ ኤርትራ ፈተነ እዩ ዝፍትን ዘሎ። ኣብቶም ንሕና ኣክራናት ንብሎም ጀጋኑና ኣብ ዝሰኣናሉ ሰዓት ኣስቂጥና ኢና። ከም ሓይሊ ኣንቢብናዮም፣ ንትሶም ዝነበሮም ሕድሪ ኣብ ልዕሌና ክነተግብሮ ኣይከኣልናን። ድሕሪ ሰላም ምባለይ ምስ ወያነ ኸ እንታይ ኮን ክመፀኒ ይኽእል እዩ ዝብል ተፍትሽ ከዓ ገይሩ። እቲ ተፍትሽ ከዓ ንዕኡ ንስልጣኑ ከናውሕ ከም ዘይክእል ስለ ዝረኣየ፣ በዚ ምስ ሰላም ህዝቢ ኤርትራን ህዝቢ ትግራይን ከፊትካ እንታይ ክመፀካ ይኽእል ንዝብል ናይ ምፍታሽ ኢለ እየ ዝሪኦ ኣነ። ፖለቲካዊ ፍተሻ እዩ ኣካይዱ። ምክንያቱ ምስዚ ሕጂ ዘሎ ማዕበል ናይ ተቃውሞ እንታይ ክመፅእ ይኽእል ብድሕሪኡ ክግምት ስለ ዘለዎ፣ ፀላኢ ስለ ዝኾነ እዚ መድረክ እዚ ከፊትዎ፣ ኣብቲ ዘየድልዮ ሰዓት ከዓ ዓፅይዎ። ስለዚ እታ ተድልዮም መፅናዕቲ ኣካይዱ ማለት እዩ። ስለዚ እቲ በቲ ኮይኑ እዚ ስርዓት እዚ ገና ንሕና ብዘይንፈልጦም ኣዝዮም ምሁራትን ኣዝዮም ፍርያት ናይዚ ህዝቢ በዞም 15 ንብሎም ጀጋኑ ዝግለፅ ወይ ዝውሰን ኣይኮነን። ንዓና ብዘይርዳኣና ምክንያት ብስውር ዝጠፍእ ዘሎ ህዝቢ ኤርትራ እዩ። ኣሽሓት ሚልዮናት እዮም ዝጠፍኡ ዘለዉ። እቲ ስልቲ ግን ንዓና ይረኣየናን እዩ። ምክንያቱ ስቱር ስለ ዝኾነ፣ ኣዝዩ ረቂቕ ዝኾነ ንሓደ ህዝቢ ከመይ ጌርካ ተጥፍኦ ኣይተዳለናሉን። ስለ ዘይተዳለናሉ እውን ንኽነፅንዖ ኣዝዩ ከቢዱናን ኣብ ሓደ ሓሸውየ ዝኾነ ፖለቲካዊ ብገሳ ከም ንኸውን እውን ኣብቂዕና ንሪኦ ኣለና መስለኒ። ኣብዚ ደንበ ተቃውሞ እንታይ የራፅመና፣ እንታይ የተሓቋቕፈናን ኣብ ዘይጠቅም ሓሸውሸው ክንብል ከም ንነብርን 19 ዓመት ኣውፂ ማለት እዩ። እቶም ቅድሚኡ ዝነበሩ ድሓን ንሕና ዝፀለወና ግዜ ጥራይ ክንዛረብ። ስለዚ እቲ ጥፍኣት እንታይ እዩ? ካብቲ ኩናት ዝጠፍአሲ እቲ ብዙሑል ኩናት ዘጥፍኦ ዘሎ ስርዓት ህግደፍ ይበዝሕ። ስለዚ ንሕና ምስ ኢትዮጵያ ዝገብሮ ዘሎ ዕንደራ ካብ ነፍሲ ወከፍ ሰብ ዝተኸወለ ኣይኮነን። ስለዚ ኣብ ሓደ ዝኸሰረ ሕብረተሰብ፣ ኣብ ሓደ ብኩናት ዝዓነወ ሕብረተሰብ ኣፍካ መሊእኻ ኣይከሰርኩን ክትብል፣ ንሓደ ፀላኢኻ ብጅግንነት ዝሰዓርካዮ ሓላፍነት ወንበር ናይ ህዝቢ ንሓደ ዝፀላእካዮ ዘይኮነስ ዝሰዓርካዮ፣ ብደም ዝሰዓርካዮ ወንበር ናይ ህዝቢ፣ ናይ ደቂ ህዝቢ ኣነ ንዓኻ ሸይመካ ኣለኹ ክትብል ካብ ዝኸፍእ ዕንወት፣ ፖለቲካዊ ዕንወት የለን። እንታይ እዩ ዝፃወት ዘሎ? ከምቲ ዝበልኩኻ ኣብቲ ንቕሓት ናይቲ ሕብረተሰብ ኣትዩ። ከምዚ መፅሓፍ ቅዱስ ወይ ከም ቁርኣን ንሓደ ሕብረተሰብ ፖለቲካኻ እንድሕር ይእሚንካዮ፣ ሕሉፍ ታሪኻት ናይ ዲክታተር ኩሉ ሰብ ከንብብ ዝኽእል ክሰምዕ ዝኽእል እንተርእይዎ፣ ምናልባት ሓድሽ ኣይኮነ ንኽእል። ኣብቲ ሕብረተሰብና ኣቲኻ እንተሪኢኻዮ ግን ብከምዚ እምነት ገይሩ እዩ ነዲቕዎ ነቲ ሕብረተሰብ። ስለዚ ነዚ እምነት እዚ ንኸሰብር ግን ንስኻ እቲ ኣነ እጃም ኣለኒ፣ ኣነ ልሳን ኣለኒ ናይዚ ህዝቢ እዚ፣ ኣነ በጃ ክኸውን እየ እትብል ክፋል ሕብረተሰብ ነዚ ናይ ነፃ ዕድል ረኺብካዮ ዘለኻ ኣብ ካልኦት ሃገራት፣ ነዚ ከመይ ጌርካ ኢኻ ኣኪብካ ኣብ ሓደ ዓብይ ቁም ነገርን ሓያል ወይ ከዓ ብግብሪ ክሰርሕ ዝኽእል ሕብረተሰብ ክትገብሮ ዘይምኽኣል እዩ እቲ ካልእ ዕንወት ማለት እዩ። ስለዚ ኣካይዳ ስርዓት ናይ ህግደፍ ካብ ማንም ግዜ መግለፂ እውን ኣየድልዮን እዩ። ስለዚ ብተዘዋዋሪ ኤርትራዊ ተንበርኪኹ ክነብር ከም ዝኽእል፣ ምናልባት እቲ ከምዞም ኣሕዋትና ዝብልዎ እቲ ጂኦግራፍ ወይ እቲ ካርታ ኣብ ትሕቲ ኢትዮጵያ፣ ኤርትራ ናብ ኢትዮጵያ ተሓዊሳ ዝብል ከምዚ እንታይ ዝበሃል እዚ ሕጋዊ መግለፂ ጥራይ እዮም ዝፅበዩ ዘለዉ እቲ ንቕሓት ሕብረተሰብና ስለ ዝኾነ። ግን ንሓደ ህዝቢ ከመይ ጌርካ ትስዕሮ ዝመሃረካ ብግብሪ ክትስዕሮ ዘይከኣልካ፣ ከም ፀላኢ ኮንካ ብጥይት ብደም ክሰዓር ከም ዘይክእል ህዝቢ ኤርትራ ናይ ሕጂ 100 ዓመት ዓለም ተማሂራ እያ። ዓለም ኣብ ልዕሊ ኤርትራውያን ብኩናት ፀላእቶም ኮንካ ክትስዕሮም ከም ዘይትኽእል ድላዩ ገይሩ የሽርፎ ህዝቢ ኤርትራ ደመስከረ እዩ። ብጅግንነቱ ማንም ፀላኢ ኣብ ቅድሚኡ መፂኡ ክስዕሮ ከም ዘይክእል ብክልተ ሃይማኖት ዝተነጥቀ ሓያል ዝኾነ ኣብ ዓለም ታሪክ ዘይተፈልጠ ጅግንነት ዝሰርሐ ህዝቢ እዩ። ነዚ ከተሕቅቆ፣ ነዚ ከተጥፍኦ እንተኾንካ ግን ካልእ ስልቲ ጥራይ ኢኻ ክትጥቀም። እዚ ስልቲ እዚ እዩ ከዓ ንሕና ክንረኽቦ ዘይከኣልና ብደረጃ ንቕሓትና ይኹን ብደረጃ ተግባር ይኹን። ስለዚ እዚ እዩ እቲ ስልቲ ናይ ህግደፋውያን ኣብ ልዕሊ ኤርትራውያን ዘሎ። ስለዚ እቲ ዝግበር ዘሎ ውሽጢ ውሽጢ ስራሓት ከም ሓደ ክልተ ሃገራት ኣብ ክልተ ረፅሚ ነይረን እሞ ናብ ንቡር ህይወት ዲፕሎማሲ ህዝብታት ንምክያድ ኢልካ ዝግበር ናይ መዓር ሸፈነ ዘይኮነ፣ ህዝቢ ኤርትራ ከመይ ገይሩ ይንብርከኽ ንመመዋእሉ ሕቡንን ምኩሕን ዝነበረ ከመይ ጌርካ ኣብ ታሕቲ ተንበርክኾ፣ እዚኣ እያ እታ ዕላማ። እዚኣ ከዓ ደድሕሬና መፅያ ንሪኣ ኣለና። እንዳረኣናያ ከመይ ጌርና ኢና ንሕና ክነሕውያን ክነትርራን ዝግብኣና። እቲ ኤርትራውነት ዝበሃል ንኣምነሉን ንነብረሉን መበቆልና ምዃኑ እንድሕር ንፈልጥ ኮይና፣ ንምንታይ ናብዚኣ ስኒት ክንገብር ዘይንኽእል? እቲ ኣብ ውሽጢ ዘሎ ሕብረተሰብ ይቃለስ ኣሎ። ክሳብ ዝተቃለሰ ከዓ ይእሰርን ይምቋሕን ኣሎ። እዞም ንቤት ማእሰርቲ ዘይንቐርብ፣ እዞም ንግፍዒ ዘይንቐርብ፣ ኣዚና ርሒቕና ዘለና፣ ብዲሞክራሲ ትንፋስ ነስተንፍስ ዘለና ህዝቢ፣ ኣብዚ እቲ ሕቶ። ንሕና ብህይወት ንሕተት የለና። እንታይ ዳና ንሕተት ዘለና? ብንቕሓት። ንቕሓት ምስ ሓደ ንቕሓት ደሰጋገረልካ ሕብረተሰብ እሞ ኣብ ሓደ ንቑሕ ዝኾነ ኣህጉር እንዳነበርና፣ ንደቅና ብሕግን ዲሞክራስን እንዳመራሕና፣ ናብ ሓንቲ ስኒት፣ ስኒት ትበሃል ንሓደ ስራሕ፣ ንሓደ ዕላማ ጥራይ። ኣብ ዘለናዮ ብዝተፈላለየ ስነ ሓሳባት፣ ብዝተፈላለየ ንቕሓት ደረጃ ናብ ሓደ ዕላማ ሰርሑ። ኤርትራውያን ከ ደኣ ኣብዚ ሰዓት እዚ ንሕና ንኸምዚ ዓይነት ዕድል ረኺብና ክንስና ኣብ ሓንቲ ስኒት ትበሃል፣ ኣብ ሓንቲ ጽላል ትበሃል፣ ኤርትራ ትበሃል፣ ምክልኻል ኤርትራ፣ ድሕነት ኤርትራ፣ ህላውነት ኤርትራ፣ ንዚኣ ክንሰርሕ ንኽእል ዝተፈላለየ ስነ ሓሳብ ይሃልዎ። እንታይ እቲ ሽግር? እቲ ሽግር ብኣይ ክሪኦ ከለኹ ገና እቲ ህግደፍ ዝበሃል ኣተሓሳስባ ኣብቶም ተቃወምቲ እውን ኣለና ማለት እዩ። ኣብቶም ተቃወምቲ፣ ምክንያቱ ሕሉፍ ታሪክ ናይ ህዝቢ ኤርትራ ከም ዝረናኣዮ፣ እቶም ፖለቲከኛታትና ዝተፈላለየ ብሄር ኣለዎም፣ ዝተፈላለየ ሃይማኖት ኣለዎም፣ ዝተፈላለየ ስነ ሓሳብ እውን ነይርዎም እዩ። ኣብ ውሽጢ ህዝባዊ ግንባር እንከለዉ፣ ኣብ ድሕነት ኤርትራ ኣብ ዝኾነሉ ግን ብሓንሳብ ኣብ ሓንቲ ጉድጓድ ተቐቢሮም። ስለዚ ካብዚ ዝዓቢ ታሪክን ካብዚ ዝዓቢ ኣመፃፅኣን፣ ንሓደ ሰብ እዚ እዩ ክትብሎ ናይ ብሓቂ የሸግረካ እዩ። ተኣሸጊሩ ዘሎ ግን እዞም ኣብ ደገ ዘለና እዩ። እዞም ኣብ ደገ ዘለና እንታይ እዩ ሽግርና? ብህይወት ከይድካ ንዓ ደም ኣፍስስ ምእንቲ እዚ ህዝቢ ክትብል ድልዋት ክንስና፣ እሞ ከዓ ኣብ ሕሉፍ ታሪክና እውን ምእንቲ ህዝቢ ዝተሰለፍና ክንስና፣ ኣብዚ ሰዓት እዚ ብንቕሓት ኣብ ሓንቲ ጠረጴዛ እዛ ናተይ እዚኣ መፅሓፍ እዚኣ ኣዳልየ ኣለኹ፣ ናይ ስራሕ ወረቐት፣ እቲ ሓደ እውን እዚኣ ናተይ ናይ ስራሕ ወረቐት ኣቕሪበ ኣለኹ። ብምሉአን ወረቓቕቲ ቀሪብካ ኣብ ሓንቲ ጣውላ ኮፍ ኣቢልካ ነዚ ህዝቢ እዚ ንምድሓን ብስነ ሓሳብ ጥራይ ኢና እኮ ነድሕኖ። ካልእ እኮ ይሓተናን እዩ ዘሎ እዚ ህዝቢ እዚ። ኣብቲ ውሽጢ ዘሎ ይእሰር ኣሎ፣ ባዕሉ ይመውት ኣሎ። ንሕና ግን ብስነ ሓሳብ፣ ኣብ ሓደ ሓሳብ፣ ኣብ ሓደ ዕላማ፣ ብዝተፈላለየ ስነ ሓሳብ እንድሕር መፂና ኣድሒንናዮ፣ እዚ ስርዓት እዚ ሓደ ለይቲ እውን ኣይመሓደረን፣ ብድምፅና ጥራይ ምወደቐ። ሰራዊት ሰራዊትና እዩ፣ እቲ ህዝቢ ህዝብና እዩ። ስርዓት ጥራይ ደይ ስርዓትና። ስለዚ ኣነ ብከምዚ ዓይነት ኣካይዳን ኣተሓሳስባን እንድሕር መፂና፣ እንድሕር ተቐራሪብና፣ ኣነ ንውሽጢ ህዝበይ ወላ ሓንቲ ምኽሪ ይድልዮን እዩ። ምኽሪ ዘድልዮ ህዝቢ ይኮነን። ምኩር እዩ፣ ምኽሪ ድህብ ህዝቢ እዩ። ምኽሩ ደጋፊ ኣብ ደገ ዘሎ ሓይሊ ስክፍትኡ ክነውርደሉ ይከኣልናን። ስክፍታ ገይሩ ኣሎ ኣብ ልዕሌና። ኣብ ልዕሊ ስርዓት ህግደፍ ወላ ሓንቲ ሓንቲ ደቂቕ እውን ኣይክትወስደሉን እዩ ንኸጥፍኦ። ንሕና ግን ሕቆ ክንኮኖ ኣይከኣልናን። ንሕና ትንፋስ ክንኮኖ፣ ትንፋስ ክንህቦ፣ ስሊኡ ክንዛረብ፣ ስሊኡ ክነስምዕ ንብሎ ዘለና ግን ብዙሕ ሽግራትን ብዙሕ ስክፍታትን ፈጢሩ ህዝብና። ስለዚ በዛ ኣጋጣሚ እዚ ኩሉ ኤርትራዊ ኣብዚ ሰዓት እዚ 18፣ 19፣ 20 ዓመት ናይ ሓደ ብክልተ ዲግሪ ወይ ሓደ ሰለስተ ዲግሪ ዝተመረቐ መንእሰይ ዕድመ እዩ። ስለዚ ብኡ ክንሪኦ ከለና፣ ብደቅና ክንሪኦ ከለና በየናይ ደረጃ በፂሖም ኣለዉ፣ ህዝቢ ኤርትራ ከ ኣበይ ኣሎ ኢልካ ከተመዛዝን ከለኻ ሓደ እኹል ስኬል ይመስለኒ። ስለዚ እዚ ዕድመ እዚ ቀሊል ኣይኮነን። ናብ ሓደ ስነ ሓሳብ ክትመፅእ ጥራይ ክትሓስብ ሕልሚ እዩ። ናብ ሓደ ዕላማ ክትመፅእ ግን ቀሊል እዩ። ስለዚ ስነ ሓሳብና ኣኪብና ናብ ሓደ ዕላማ ንሓንቲ ኤርትራ፣ ኤርትራ ክትህልውን ደይ ክትህልውን እዚኣ እንድሕር ሰሪሕና ሽግርና ክሓፅር እዩ። ዓድና ንምለሰሉ ግዜ ከዓ ቀረባ ይኸውን ይብል ኣነ። Thank you ፍሬታ ሓፍተይ። ያ፣ ኣዝዩ ሰፊሕን ገፊሕን ግን ከዓ ልክዕን መልሲ ሂብክኒ። I think ንዓይ የዕጊብኒ እዚ መልስኺ። ብጣዕሚ ዕጉብ እየ። ካብቲ ዝፅበዮ ንላዕሊ እዩ ትመሊስክዮ ዘለኺ መልሲ። ክንገብሮ ዘለና እዋናዊ ምኽሪ ኢኺ ክትመኽርና ፀኒሕኪ እሞ፣ ኣይ ቲንክ ነዚ ብቕዕ ዝኾነ መልሲ ስለ ዝሃብክን የቐንየለይ። ያ፣ እዞም ተቓለስቲ ኣያታትና ኩሎም እዞም ተኣሲሮም ዘለዉ፣ እንኮላይ ኣስቴር ሓፍትና፣ ካልኦት ኩሎም፣ ኣብቲ መጀመርታ ሲ ነዚ ሕቶ ከልዕሉ ከለዉ ምናልባት ንሕና ንውድኦ ሕቶ ኣይኮነን፣ ህዝቢ ግን ክቕጽሎ ኢሎም ተኣማሚኖም ዝጀመርዎ ይመስለኒ። ናይዚ ሓደ ኣብነት፣ ኣያና ድሩዕ ኣብ ጀርመን መጺኡ ንኤርትራውያን ኣብኡ ዝተኣከቡ ክዛረብ ከሎ፣ ከምዚ ትብሉ ዘለኹም ይመስለኒ፣ ቅዋም ገበረልና ትብሉ ዘለኹም ይመስለኒ፣ ህዝባዊ መንግስቲ ተኸለልና ትብሉ ዘለኹም ይመስለኒ፣ ከምኡ ስምዓኒ ኣሎ። እቲ ሕቶስ ናተይ ኣይኮነን፣ ናትኩም ሕቶ እየ ሒዘልኩም ዝኸይድ ዘለኹ እሞ፣ እዚ ሕቶ እዚ ናተይ ዘይኮነስ እስኻትኩም ናትኩም ካባኹም ዝነቐለ ምዃኑ ፍለጡ፣ ተዳለውሉ ዝብል መልእኽቲ ዘሕልፍ ዝነበረ ኮይኑ ይስምዓኒ። ኣብቲ ውሽጢ ሃገር ኣብ ጋዜጣታት ዝጸሓፍ ዝነበረ ጽሑፋት ብምሉኡ ነቲ ህዝቢ ህሉው ኩነታት ሃገሩ ፈሊጡ፣ እጃሙ ክገብር፣ ንፍትሒ ክቃለስ ዝዕድም ዝነበረ ኮይኑ ይስምዓኒ። ኣብ ከምዚ ዓይነት እንዳጎስጎሱ ከለዉ፣ እቲ ሳቶም ዝበልዎ ከይኮነ ሓደ ዓማጺ በቲ ናቱ ቅልጽም ተጠቒሙ፣ ጨውይዎም፣ ኣጥፊእዎም። ምጥፍኦም ጥራይ ዘይኮነ ኣብ ፍርዲ ከይቀረቡ፣ ጠበቓ ከይተገብረሎም፣ ቤተሰቦም ከይረኣይዎም ዳርጋ 19 ዓመት ሓሊፉ ብህይወት ኣለዉ ድዮም የለውን ኣብ ዘይንረጋግጸሉ እዋን ኣለና። እቲ ተስፋ ዝገበሩሉ ህዝቢ፣ 19 ዓመት ጀስ ብኸመይ ክጓዓዝ ጸኒሑ? ነቲ ዝበልዎ ድምጺ ይደግም ዘሎ ኮይኑ ይስምዓኪ? ወይስ ከመይ ኣለና? ብርግጽ ነቲ ሳቶም ዝሓደግዎ ሲ ዝያዳ እቲ ናቶም ራእይ ሒዝና ንቃለስ ዘለና ኮይኑ ይስምዓኪ? ኣብ ከመይ ኣለና? ምናልባት ብገለ መልክዕ ክትንክፍዮ ጸኒሕኪ እንዲኺ፣ ግን ነቲ እምነቶምን ትጽቢቶምን ዝበቓዕና ዶ ኮይኑ ይስምዓኪ ኣብዚ ዝሓለፉ 19 ዓመታት? ከመይ ትግምግምዮ? እንታይ መስለካ፣ ኩሉ ግዜ ክረዲት ክትህብ ከለኻ ኣዝዩ ጽቡቕ እዩ። እቲ ቃልሲ ኣሎ እዩ ብወገነይ፣ እቲ ቃልሲ ኣሎ፣ ግን እንታይ ዓይነት ቃልስን እንታይ ዓይነት ተመክሮን የድልየና እዩ። እቲ ኣብ ሃሰው ናይ ምባል እቲ ፍታሕ ሲ ብኸመይ ፍታሕ እዩ? እቲ ምቅዋም ዝበሃል እንታይ እዩ ትርጉሙ? ሓደ፣ ናይ ብሓቂ እቲ መንእሰይ፣ ተቃዋማይ መንእሰይ ከም ዘሎ፣ ኣብ ደገ፣ ሃሙን ቀልቡን ምስ ዓዱን ህዝቡን ምዃኑ እቲ ዘይከሓድ ሓቂ እዩ ማለት እዩ። እቲ ጸገም ደኣ እንታይ እዩ? ኣቦና ድሩዕ ሲ፣ ሓደ ከምቲ ዝበልካዮ፣ ህዝቢ ክስዕበኒ እዩ፣ ሰራዊተይ ከኣ ክስዕበኒ እዩ ዝብል 100 ካብ 100 ምትእምማን ዝነበሮ ሓርበኛ እዩ። ምክንያቱ እቲ ከምኡ ከብለኒ ወይ ከድፍረኒ፣ ብፍላይ ንሓርበኛ ሃይለ ድሩዕ ክዛረብ እንከለኹስ፣ እቲ ንቕሓት ዝበሃል፣ ፖለቲካዊ ንቕሓት ዝበሃል ሲ ካድረታት ህዝባዊ ግንባር፣ ካድረታት ሓፋሽ ውድባት፣ ካድረታት ውፍያት፣ እቲ ፖለቲካ ዝበሃል፣ ሃገራውነት ዝበሃል፣ ካብ መሬትካ እኳ ዝበቁል እንተኾነ፣ ንዕኡ ከመይ ኮንካ ሓያል ሰብ ኮንካ ክትቅጽሎን ክትሕዞን ክትከላኸለሉን ከም ትኽእል ዘስነቐ ጅግና እዩ። ተረዲእኻኒ? ስለዚ ነዚ ጅግና እዚ ተኣማሚኑ ምእንቲ ህዝቢ ክሓልፍ እንከሎ እንታይ ማለት እዩ እዚ? እታ ምሕላፉ ንባዕላ፣ ቅድሚት ኮይኑ ምሕላፉ ንባዕላ ዓባይ መልእኽቲ እያ። ኣለኒ ህዝቢ ሆይሉ ንናተይ ዕላማ ዝድግፍ፣ ንናተይ መስርሕ ዝቕጽል ኢሉ እዩ ሓሊፉ። ኩሎም እቶም ንዕኡ ድመስሉ ማለት እዩ። ስለዚ ይዕበ ይንኣስ እዞም ሰባት እዚኦም ኣብ እጃም ናይ ሓደ ኤርትራ ተሃሉን ደይተሃሉን ደይኮነስ ኤርትራ ብኸመይ ክትቅጽል ትኽእል? ኤርትራ ብቋንቋታታ ሕፍርቲ ክትከውን፣ ብባህላ ሕፍርቲ ክትከውን፣ ብሓይላ፣ ብውትድርና ሓያል ክትከውን፣ ብቁጠባ ሓያል ክትከውን፣ ብኩሉ እቲ ሴክተር ዝበሃል ሲ ብኩሉ ሓያል ኮይና ሃገር ክትቅጽል ዝነበሮም ሕልምታት ብምሉኦም ከዓ ኣብኡ ተኣሲሮም ኣለዉ። ብምሉኦም ነዚ ሕልሚ እዚ ከም ዓንተወይ ዝበልኮስ ካብ ኩሉ ዓይነት ሕቆ ናይቲ ሕብረተሰብ፣ ርእሲ ናይቲ ሕብረተሰብ እዮም ኣብዚ ጎዳጉዲ ዝበልዩ ዘለዉ። እዚ ክኣምን እንከሎ፣ ሓደ መራሒኻ ህዝቢ ብድሕሪኻ ክለዓል ኢሉ እዩ ነቲ ዕላማ ድፍልሞ። ስለዚ ኣነ ከዓ ድሩዕ ንዓይ ሓንቲ ዲሞክራሲያዊት ሃገር ክነረክብ ኢና ኢሉ ካብ ሳሕል ዝነደቐ ሓንጎል ኣለኒ። ስለዚ ነዚ ተሓሳስባ እዚ ግን ከምቲ ዓንተወይ ዝበላእኽዎ ንዕኡ ኣብ መንጎ ኣትዩ ነቓዕ ፈጢሩ ናፍትን ናፍትን ከም ደብለኒ ኣብ ውሽጠይ ግን ጸኒሑ። ነዚ እንታይ ገይሩኒ ንዓይ? ነዚ ቁሩብ ኣብ እምነት ዝነበረኒ ኣብቶም ጀጋኑየ ቁሩብ ከጉድል ክኢሉ። እዚ ከጉድሎ ዝኸኣለ ከዓ ሰርቲ ደረጃ ንቕሓተ እዩ። ምኽንያቱ ስልጣን ደልዮም፣ ምስ ኣሜሪካ ምትእስሳር ኣለዎም፣ ሃገር ክሸጡ ደልዮም። እዚኦም ብጣዕሚ ኣሕመምቲ እዮም። ኣብቲ ደረጃ ትሑት ደረጃ ንቕሓት እንተሊካ ኤርትራ ዝብል መንነትካ፣ ኤርትራ ዝብል ህይወትካ፣ ኤርትራ ዝብል ሓዳርካ፣ ኤርትራ ዝብል ሃይማኖትካ፣ ኤርትራ ዝብል ኩሉ እንትናኻ እንድሕር ጸኒሑ በዚኣ እዩ ዝመጸካ ሕጂ እዚ ስርዓት። በዚኣ እዩ ከዓ መጺና። ኤርትራ ክሸጡ ደልዮም፣ ኤርትራ ከምዚ እዚኣ ምዃኑስ ኣለልዩ ኣሎ ማለት እዩ። ዳሴ እወ። ስለዚ ነዚኣ ስለ ዝመርመረ ሰብ ነቲ ካልእ ፎካስ ክገብር ዕድል ኣይረኸበን። ቧ ከምዚ ከሎ ድዩ እንታይ መፂ ሽዑ? ወ ስልጣን ደልዮም። እሞ እዛ ስልጣን ደኣ ንመኖም ኢና ክንህብ? እዚ ሰብኣይ እዚ ኩሉ ጅግንነት መሪሑ ዝመፀ እዩ። ስለዚ እሞ ሓቂ እዩ። ስልጣን ከዓ ደይገብሮ የለን፣ ደየግድዖ ነገር የለን። እዚ ባዶ ሰለስተ እንዳገበርካ ነዚ ህዝቢ ፎካሱ ከም ዝጠፍእ ነየናይ ጅግና ክስዕብ ከም ዘለዎ ደረጃ ንቕሓቱ ፅቡቅ ገይሩ መዝሚዙ ሓንቲ ይገደፈልናን ማለት እዩ። ስለዚ እዚኣ እታ ቀንዲ ክተስዕቦም ዘይትኽእል ንሕብረተሰብና ዝተፃወተትና ሲስተም እያ ማለት እዩ። እዚኣ እያ እታ ቀንዲ ንሕና ንሓለፍትና ንጀጋኑና ንኩሉ እንትንኦም ክንስዕብን ሓይሊ ሂቡና ክንከይድን ደየኽኣለትና ንቕሓት እዚኣ እያ። ኣብ ርእሲኡ ከምኡ ክትብል ከለኻ ኩሉ ህዝቢ ኤርትራ ከዓስ ነዚ ትፅቢታት ኣይነበሮን ማለት ኣይኮነን። ብተግባር እውን ብውትድርና ዕልዋ ድዩ ብገለገለ እውን ዝፈተነ ነይሩ እዩ። ግን እቲ ስልያዊ መስርሕ ኣብ ውሽጢ ሕብረተሰብ እውን ፅቡቅ ገይሩ ኣስሪትዎ እዩ። ብካልእ ሕብረተሰብ ናቱ ሕብረተሰብ ንዕኡ ዝቐርቡ ሕብረተሰብ ልክዕ ነቲ እቲ ስርዓት እንደረእዮ። እቲ ስርዓት እኮ ካብ ህዝባዊ ግንባር ድመፀ ምስኡ መማፅእቲ ይኮነን እኮ እቲ ስርዓት ኣቂምዎ ደሎ። ኣበይ ኣበይ ዝነበሩ ፖለቲከኛታት ፅልዋ ነይርዎም ኣብ ምንቅስቃሳት፣ ኣብ ማሕበር ተምሃሮ ነይሮም፣ ኣብ ሓደ ነይሮም፣ ኣብ ሓደ ነይሮም ኢልካ ካብ ኣሜሪካ ኣምፃእ ኣቢልካ ንዓኻ ዝመስል ሕብረተሰብ ክከላኸለልካ ዝኽእል ኮፍ እዩ ቢሉ እኮ። ስለዚ ክትሪኦ ከለኻ ኣብቲ ታሕቲ እውን እንታይ ዓይነት ሕብረተሰብ ገይሩ ጥንግንግ ኣቢሉ ሓፍ ከም ዘይብል ከም ዝገበሮ እዩ ዝነግረካ ሕጂ ክትሪኦ ከለኻ። ስለዚ ንሕና ኣብ ደገ ዘለና ደኣ እንታይ እዩ ሽግርና እዩ ሕጂ ፀገም። ከም ዝበልካዮ እቲ ምቁዋም ኣሎ እዩ። ግን ኣነ ብንእሽተይ ምስ ይቕሬታ ማለት እዩ እቲ ዝበዝሐ ክሪኦ ከለኹ ብፍላይ ኣብዚ ኣብ ግብሪ ዘይተሰጋገረ ብሓሳብ ናብ ሓደ ክመፅእ ዝፅዕር ዘሎ ሕብረተሰብ ተቃውሞ ግን መጀመርያ ብስምዒት ዝተበገሰ እዩ መብዛሕትኡ ኮይኑ ስምዓና ኣነ። ምክንያቱ ዝተገርፈ እዩ፣ ዝተገፍዐ እዩ፣ ዓዱ ዝተሓድገ ማህፀን ኣዲኡ ማሚቑ ኮፍ ኢሉ ምስ ዓዱ ተማሂሩ ክሰርሕን ክምዕብልን ክምርዖን ክዕንድርን ኩሉ ዝሓስብ ዝነበረ መንእሰይ እዩ። በዚ ስርዓት እዚ ከምዚ ሕሱም መቕፃዕቲ ዝተገርፈ በዚ ዝተላዕለ ፅልእን ምቁዋምን እዩ ኣነ ኮይኑ ዝስምዓኒ። ብጀካ እቲ ካልእ ፖለቲካዊ ዓቢ ኣጀንዳ ሃልይዎ ካልእ ፍልልያቱ ከፅብብ ዘይክእል ማለት እዩ። ግን መብዛሕትኡ እቲ ዝበዝሐ ቁፅሪ ናይቲ ሓይሊ ሆ ዝብል መንእሰይ ኣብ ዝኾነ ይኹን ሽግር ናይ የሕዋቱ ዝዋሳእ ኣብዚ እቲ ሓሳብ ናይ ምጥርናፍን እቲ ምቁዋም ዝበሃል ብኸመይ እዩ? ንሓደ ህዝቢ ክትከላኸል እንድሕር ኮንካ፣ ንሓደ ሃገር ክትከላኸል እንድሕር ኮንካ እንታይ ኢኻ ትቐርብ? እንታይ ሓሳብ ኢኻ ትቐርብ? ህዝቢ ቀዳምነት ዲኻ ተምፅእስ ወይ ስርዓት ኢኻ ቅድም ተምፅእ? ስለዚ ኣብዚ ቁርብ ሕልኽልኽ ኢልና ንጠፍእ ዘለና ኮይኑ ስምዓኒ። ንግዚኡ ከናውሓልና ክእል ምጥፋእ ክብለኩም ከለኹ ኣብቲ ግዜ ናይ ምኽሳብሲ ንርሕቕ ኣለና። 20 19 ዓመት ድሮ እውን ንሕና ካብ ዝፀልወና ናይ ምቁዋምሲ ኣቁፂሩ ኣሎ ማለት እዩ። ስለዚ እንታይ እዩ ንሕና ዘድልየና ኣብዚ ሰዓት እዚ? ሓደ ዕላማ መጀመርያ ኮፍ ክተብል ክትክእል ኣለካ። ህዝቢ እቲ ስርዓት እንታይ ሰሪሑ፣ እንታይ ገይሩ፣ ካበይ መፂኡ፣ እንታይ እዩ ነይሩ፣ ሽፍታ ድዩ ነይሩ፣ ሓደ ብዕሉግ ስነ ስርዓት ዘይነበሮ ውድብ ድዩ ነይሩ፣ ገለ መለ። እዚ መን ቀሪቡልና መስለካ? እቲ ህግደፍ እዩ ቀሪብዎ ባዕሉ ክንሱ ከምኡ ምዃኑ እቲ ርእስቲ ኣብቲ ምቁዋም ኣምፂኡ ከዓኒ ነዚ ታሪክ እዚ ክትርኽ ከም ዘለዎ ይገብሮ ኣሎ ነዚ መንእሰይ። ኣክንዲ ናብቲ ናቱ ውሽጢ ፎካስ ገይሩ እቲ መንእሰይ ኣብዛ ሰዓት እዚኣስ እንታይ እዩ ዝደሊ ዘሎ? ዓዱ ደሊ ኣሎ፣ ናቱ ስርዓት ይደሊ ኣሎ። ናብዚኣ ጥራይ እዩ ክሰርሕ ዘለዎ። እቲ ዝነበረ ታሪክ ከም ታሪክ ታሪክ ኮፍ የብሎ፣ ይድለዮ ኣይድለዮ ብዘየገድስ። ኣብዛ ሰዓት እዚኣ ግን ኣስላማዩ፣ ክርስትያናዩ፣ ጸሊሙ፣ ቀይሑ ካብ ላዕሊ ናብ ታሕቲ ኤርትራዊ ናይ ነፍሲ ወከፍ ኤርትራዊ ምዃና ኤርትራ ኣሚኑ ስለ ኤርትራ እንታይ እዩ ክቐድም ዘለዎ ህዝቢ ጠርኒፍካ ብደረጃ ንቕሓቱ ኣብዚ ሰዓት እዚ ህላወ ኤርትራ የገድሶ ድዩ ኣየገድሶን? እቲ ካልእ ጨናፍር ኣምፂኻ ገና ስልጣን ከይሓዝካ፣ ገና ስርዓት ከይኣለኻ፣ ገና ኣብ ዝኾነ ይኹን ወተሃደራዊ ስጉምቲ እውን ክትኣቱ ዘይግባኣካ ደረጃ ንቕሓትን ስነ ሓሳብን ጥራይ ምቕራብ 20 ዓመት ክወስደልካ ናይ ብሓቂ ናይ ብሓቂ ድኻምን ዕንወትን እዩ። እዚ ከዓ ብኣንፃሩ ንስርዓት ህግደፍ ሓጊዝዎ ማለት እዩ። ሰሪ ንሕና ሓደ ፅፉፍ ዝኾነ ቅርፂ ናይ ደንበ ተቃውሞ ኣክንዲ ነቕውም፣ ሓደ በውራጃ ይኸይድ፣ ሓደ ብመፅእ፣ ሓደ ብገለ ብሄር መፅእ፣ ሓደ ብገለ ይመፅእ። እዚ ብምሉኡ ወላ ሓንቲ ጥቕሚ ዘይብሉ እንትርፎ ተዛሪብና ካብ ውሽጣዊ ስምዒትና ፅልኢ ስለ ዘለና ኣብቲ ስርዓት ፅልእና ጥራይ ኢና ንገልፅ ዘለና። ተቃውሞ ኣይኮነን እዚ። ተቃውሞ ሓደ ፖለቲካዊ ትካል ዓቕሚ ክህልወካ ኣለዎ። ፅልእኻ ምናልባት እቲ ዘለኻዮ ኩነታት ክትገልፅ ትኽእል ኢኻ። ካብኡ ሓሊፉ ግን ሓይሊ ሃልዩ ነቲ ንስኻ ትደልዮ ዘለኻ ፀላኢ ኣይሃርምን እዩ፣ ኣይዕኑን እዩ። ዘዕኑ ናይ ሓባር እዩ። ሓደ ሓይሊ ናይ ብምሉእ ስነ ሓሳብ ኣብ ሓደ ኣኪብካ ብምሉእ ጉልበት ኣብ ሓደ ኣምፂኻ ኢኻ ሓደ ፀላኢ ትዕኑ። እሱ እዩ ከዓ እቲ ታሪክ መስለኒ። ስለዚ ነፍሲ ወከፍ ኣብ ዓለም ዘላ ህዝብን ሃገርን ብሓደ ሓይሊ ጥራይ እያ ሰሪሓ ናብዚ ደረጃ እዚ ትበፅሕ። ተፈላልዩ ምዕባለ ዘምፅእ ሓደ ሃገር ወይ ሓደ ህዝቢ የለን፣ ኣይተራእየን። ስለዚ ኤርትራውያን ግን ህግደፍ ይፃወተልና ኣሎ። ኣብ ውሽጥና ኣትዩ ኖ በውራጃ ደኣ በሉ፣ ኣውራጃ እዩ ዘድልየኩም፣ ምክንያቱ ዞባ ገይሩ ቀይርዎ ስለ ዘሎ። ናብቲ ሓደ ይኸይድ፣ ኖ ርኢኻ ምስልምና ቀዳሞ ዝተሃስዩ ስለ ዝኾኑ ምስልምና መጀመርያ ድምፅና ነስምዕ። ከምዚ ጌርካ ደኣ ናበይ ክኽየድ እሞ? ወፅዓ ኩሉ ሓደ ክሳብ ዝኾነ ይፈላለ ይኸውን። ኣብ መወዳእትኡ ግን ህላዌኻ ዘይትረጋገፀሉ ዕላማ ስለ ዝኾነ መጀመርያ ህላዌኻ ክትረጋግፅ ክትክእል ኣለካ ይብል ኣነ። ስለዚ እዚ ጎዲልና ስለ ዘሎ ኣብዚ ኢና ክንሰርሕ ዝግብኣና። እዚ እንድሕር ሰሪሕና ከዓ ሓደ ህይወት ብደም እውን ኣይሕተትን እዩ ኤርትራዊ ብሰዓት እዚ። ኤርትራዊ ብሓንቲ ድምፂ ጥራይ ፀላኢኡ ከጥፍእ ክእል እዩ። ምክንያቱ ከምቲ ዝበልኩኻ እዩ፣ ኣብ ውሽጡ ንሱ እዩ፣ ኣብ ደገ ከዓ እሱ እዩ። ስለዚ እቲ ኣብ ደገ ዘሎ ንውሽጢ ከይዱ ዘጥቅዓሉ ምክንያት እውን ኣይረኣየካን እዩ። እንድሕር ንሕና ኣብዛ ውሽጢ ኣብ ደገ ዘለና እንድሕር ሓደ ዓቢ ኤርትራዊ ዝኾነ ሓይሊ ስነ ሓሳብን እንድሕር ርዒምና እቲ ስርዓት የለን። ንምንታይ ኢኻ ሰራዊት እሞ ክትሃንፅ ሰራዊት እንከለካ? ኤርትራዊ ሰራዊት ናበይ እዩ ክኸይድ? ትግራዋይ ክኸውን፣ ኣምሓራይ ክኸውን፣ ኦሮሞ ክኸይድ ኣይክእልን እዩ። ስለዚ ስርዓት ክትትክእ ወይ ስርዓት ክትኣሊ ግን ንዚ ዘሎ ሰራዊት ትሃርም እንድሕር ኮንካ ምንታይ እዩ ክቃለሰልካ እሞ? ምንታይ እዩ ዋልታ ክኾነካ? ስለዚ እቲ ህዝቢ ንበይኑ፣ እቲ ስርዓት ንበይኑ እንድሕር ወጊንና ክንሰርሕ ክኢልና ወላ ሓንቲ ግዜ ኣይወስደናን እዩ ይብል ሃይለ ሓወይ። ስለዚ እዚ ከዓ ኩሉ ግዜ ተደጋጊፍካን ተባሃሂልካን ክመፅእ ስለ ዝኽእል ልዕሊ ኩሉ እቲ ምክብባርን ፅን ኢልካ ምስማዕ እንድሕር ኣጥሪና ኩልና እውን ኣብ ሓንቲ ስምዒትን ኣብ ሓንቲ ድልየት ኤርትራን ስለ ዘለና ዘይንመፀሉ እውን ኣይክህሉን እዩ። ጥራይ ግዜና ኣይነናውሕ። ሕጂ እውን ብካልእ ሲስተም ክትካእ እዩ ስርዓት። ዕድሚኡ ኣኺሉ እዩ እኮ። ወዲ 70ን ገለን ዓመት ድኾነ ሕጂ እኮ ሓደ ተቃውሞ መፂኡ ክትክኦ ዝኽእል ዝሰርሓሉ መስርሕ እውን ኣይኮነን። እቲ ዕድመስ ኣኺልዎም እኮ እዩ። እቲ ዕድሚኦም እቲ ባህሪ ኣምላኽ ዝዓደሎም ክሞቱ እዮም። ከም ዝኾነ ሰብ ዝመውት ማለት እዩ፣ ከም ፍጡር። ስለዚ እዚ እውን ንዓና ሓጋዚ እዩ። ሓጋዚ ክንሱ ግን ክንዳሎ ክንክእል ኣለና። ኣብዘን 5 ዓመት ድየን፣ ኣብዘን 3 ዓመት ድየን፣ ኣብ 2 ዓመት ክፍረዱ እዮም። ብኣምላኾም ክፍረዱ እዮም። ብድሕሪኡ ክመፅእ ዝኽእል ኩነታት ግን እንታይ ኢና ንሕና ከም ኤርትራውያን ተዳሊና ዘለና? ስለዚ ብኩሉ ሓደ ትስፉው ዝኾነ ስራሕ እንዳሰራሕና ግን ኣብቲ ሓደ ክተምፅኣና ዝትኽእል ቁሩብ ኣብኡ ዘላፍ ሓላፍ ስለ ዘሎ ኣብዚ ቁሩብ ተባራቢርና ክንሰርሕ ነዛ ዘላ ሓፃር ግዜ ኣዝዩ ኣድማዕን ሓያል ዝኾነ ከምቲ ካልእ ግዜ ዓለም ደመስከርና ሕጂ እውን ክነመስክር ከም ንኽእል ይኣምን እየ ኣነ። ምክንያቱ ኣለውና በጃ ዝሓልፉ መንእሰያት፣ ኣለውና ደኺምና ዘይብሉ ኤርትራውያን። ስለዚ እዚ ኩሉ ናይ ነፍሲ ወከፍ ሓላፍነትና ስለ ዝኾነ ኣብዚ ዝበልክዎ ብዓቕመይ ዝዳህሰስክዎ ብምሉእና ነፍስና ዳህሲስና እንተቐሪብና መቸስ ይሕሱ የለኹን ኣነ ይብል። ኣነ ብነፍሰይ ክፈርዳ ከለኹ ህዝቢ ኤርትራ ድልው እዩ፣ ድልው እዩ ህዝቢ ኤርትራ ድልው እዩ። ኣነ ንስኻን ኣብ ሓንቲ ሰሚርና ኣለና፣ ኣተሓሳስባና ንሓንቲ ብልፅግትን ውሕስነት ህዝብናን እዩ እንድሕር ኢልና ሰራዊትና ሲ 24 ሰዓት ኣይድልዮን እዩ። ብምሉኦም ምሳና እዮም። ብምሉኦም ኣንጻር ህግደፍ እዮም። እዞም ኩሎም ደስኪሎም ዘለዉ፣ እዞም ኩሎም ተሰዲዶም ዘለዉ፣ እዞም ኩሎም እቲ ኩሉ ዘድልየና ከዓ ኣብ ሓደ ሕጋዊ ዝኾነት ሃገር ንምምራሕ እያ። እቲ ዘድልየና ሽዑ ሕጋዊ ሃገር ምስ ገበርና፣ እቲ ብሕጊ ዝሕተት ብሕጊ ክንቀርቦ ኢና። ካብ ነብሰይ ጀሚርካ እቲ ብደም ዝሕተት፣ እቲ ብብልሽውና ዝሕተት፣ እቲ ብኩሉ ዝሕተት ሽዑ ኣብታ ንደልያን ውሕስነታ ዘረጋገፅና ህዝባን መሬታን ኣብኣ ሽዑ ክንቀርብ ኢና። ጤል ከይዓደካ ኣበይ ኢኻ ተኣስራ? ግን ፖለቲካ ኣይኮናን ንኸይድ ዘለና። ካብ ስምዒት ወፂና ሓደ ዓብን ርትዓውን ሓቅነታውን ዝኾነ መገዲ ናይ ፖለቲካን ድሕነትን ህዝብና እንተኸይድና ሓፂር እዩ ግዜና ይብል ኣነ። Thank you ፍሬታ ሓፍተይ። I know ግዜ ብዙሕ ሒዘክል ከም ዘለኹ ይፈልጥ። የቐኒየለይ፣ የቐኒየለይ። ሓንቲ ሕቶ ክሓተኪ ከም መዛዘሚት። እዞም ተኣሲሮም ንብሎም ዘለና ጀጋኑ ፈለስቲ ነበሩን ሰብ ሓዳር፣ ኣቦ ቆልዑ፣ ኣደ ቆልዑ ከምኡታት እዮም። ድሕሪ ዝማእሰርቶም ንዝተወሰነ ግዜ ኣብ ዓዲ ጸኒሕ ክትኾኒ። ንሕና ብዙሕ ግዜ ናይቶም እሱራት ጥራይና ንዛረብ፣ ኣብ ልዕሊኦም በፂሑ ዘሎ ወፅዓን ግፍዕን። ግን ከኣ ንሳቶም ዝገደፍዎ ስድራ ኣለዉ። ንሳቶም ብጀካቲ ካብ ኣቦ ወይ ካብ ኣደ ምዝኽታሞም ወፃኢታት እውን ኣሎ፣ በቲ ደሞዞም ድሽፈን ዝነበረ ወፃኢታት። ስለዚ ስነ ኣእምራዊ፣ ሞራላዊ፣ ፋይናንሳዊ ኩሉ ዓይነት ጸቕጥታት ብድሕሪ ናቶም ምእሳር እውን ኣጋጢምዎም ኣሎ። ምናልባት ብገለ ብቐረባ ትዕዘብዮ ትዕዝብቲ እንድሕር ደኣ ነይሩ ኮይኑ ስጋዕቲ ኣብቲ ዓዲ ዝነበርኩሉ ብኸመይ ክተረድእና ምኽኣልኪ? ድሕሪ እቲ ማእሰርቲ ዝነበረ ህይወት ናይዞም ሰብ እሱራት ስል። እሺ፣ ሃይለ ሓወይ፣ ጽቡቕቲ ርእስቲ እያ። ልዕሊ ኩሉ ከዓ ሰብ ኣብ ከምኡ እዩ ክሰርሕ ዝኽእል። ምናልባት ገለገለ የሕዋት ተቃወምቲ እውን ይብሉ እዮም፣ ካብ ብህይወት ዝተፈለየ ካባኻስ እቲ ብህይወት ዘሎ ምሳኻ ዝያዳ ምርኣያ ክትከውን እዩ ዝግባእካ ዝብል ሓደ ሓደ ጽቡቕ ባህል ትሰምዕ ኢኻ። ምስ ካልእ ዕላማታትን ምስ ካልእ ጉዳያትን ስለ ዝጋጮ ቁሩብ ንዓኻ ከም ቁም ነገር ኣይክርዳእካን ይኸውን ወይ ክትሪኦን ትኽእል ትኸውን። ግን እቲ ዋና ነገር እንታይ እዩ? ኣብ ዝኸሰርካዮም ግዜ ምውዳእ እቲ ዝኸፍአ እዩ፣ ከምቲ ዓንተወይ ዝበልክዎ። ምክንያቱ ክትከስር ከለኻሲ መኽሰብካ ከዓ ክትፈልጥ ክትክእል ኣለካ። ስለዚ መኽሰብ ናይ ሓደ ህዝቢ ከዓ በቶም ዝሓለፉ ነቶም ዝተረፉ ክትምን እንከሎ እዩ። ስለዚ እዞም ሰባት እዚኦም ከምቲ ዝበልካዮም ስድራ ቤታት ዝመስረቱ እዮም። ስድራ ቤታት መስሪቶም ከዓ ንሕና ኣብቲ ናቶም ዕላማ በቲ ዓንተወይ ዝገለፅኮ ብደረጃ ንቕሓትና፣ ስሪ ንቕሓትና ግዳይ ኮይኖም ንክንድዚ ዓመታት ከዓ ንሕና ኣብ ሽግር ተደርቢና ማለት እዩ። ብሰንኪ ኣብታ ሰዓት እቲኣ ሓያል ዝኾነ ንቕሓት ተዝነብረና ነይሩ ሽግራትና ሽዑ ኩሉም ተወደአ። እቲ በጃ ዝሓልፍ ምሓለፈ፣ እቲ ዝጸንሕ ጸኒሑ ከዓ 20 ዓመት ኤርትራን ኤርትራውነትን ኣበይ ምኾነ ማለት እዩ። ስለዚ እቲ ሕልሚ ብከምዚ ኢኻ ትሪኦ፣ ብከምዚኣ ሓጻርሲ ብርህቲ እያ ንነፍሲ ወከፍ ኤርትራዊ። ስለዚ እዞም ሰባት እዚ ስድራ ቤታቶም ንሶም ሓሊፎምሲ ስድራ ቤታቶም ከይተረፈ እኮ እዩ ኣረኻኺቡሎም። ኣነ ካብዞም ኩሎም ብፍላይ ብውልቂ ከም ክብሪ ስለ ዝኾነ እቲ መዓልቲ ክብሪ ናይቲ ብልጭ ኢሉ ዝጠፍኣና ብርሃን ዝነበረ ግዜ ዓመተ ምህረት ስለ ዝኾነ ክትዛረበሉን ክትርኸሉን ግዴታ ስለ ዝኾነ እምበር ከም ኣነ ከም ፍሬታ ደስ ኣይብለንን እዩ። ምክንያቱ ብምሉእ ህዝቢ ኤርትራ ኣብ ሓደ ጸልማት ጋህሲ ስለ ዘሎ ብሓፈሽኡ ክትዛረብ እዩ ዝያዳ ንዓይ ባህ ድብለኒ። ግን ፈላሊኻ መድረኻት ስለ ዝኾነ ከዓ ትግደድ ኢኻ ኣብቲ ርእስቲ ክትዛረብ። ከም እንተ ዓንተወይ ድበልኩኻ ኣብዚ ሰዓት እዚ ሲ 700 ኣቦታት ቆልዑ ዝእሰሩሉ ደረጃ ኢና በፂሕና ዘለና። ስለዚ እንታይ እዩ ንሓደ ብስድራ ቤት መልክዕ ጥራይ ደይኮንካስ ካብ ወይ ብውልቂ ሰብ ሰጊርናሲ ብኣዝዩ ኣሰካፍን ተራእዩን ተሰሚዑን ዘይፈልጥ ኣብ ታሪክ ናይ ዓለም ኢና ደረጃ በፂሕና ዘለና ንምባል እዩ። ግን ብፍላይ ከዓ ከም ተቃለስቲ መጠን ኣብ ቃልሲ እንታይ ክሕግዙና ዝኽእሉ ፖለቲካዊ ምንቅስቃሳት ወይ ካልእ ወታደራዊ ምንቅስቃሳት ሃሰው ክትብልካ ትግደድ ኢኻ። ስለዚ ናብታ ኣርእስቲ ንስኻ ዝሓትትካ ንክምለስ እንድሕር ኮይነ ስድራ ቤታቶም ካብዞም ኩሎም እሱራት በቲ ኣነ ዝፈልጦ ማለት እዩ፣ ብፈልጦ ክዛረብ ስለ ዘለኒ፣ ኩሉ ግዜ ኣብ ህይወተይ፣ ኣብ ኣእምሮይ፣ ብዓቕመይ እውን ክገብር ኣለኒ ዝብል ሕልና ኣሲሩ ዝሕዘኒ እድሪስ ኣባዕረ እዩ። ምኽንያቱ እቶም ካልኦት ጀጋኑና ብፊዚካል ክትሪኦም ከለኻስ ድልዱላት እዮም። ሕጂ ዕድመ ምስቲ ከርፋሕ ዒራዒሮ ማእሰርቲ ማሲኖም ካብታ መርያ ዝተወሰድሉ መዓልቲ ግን እድሪስ ኣባዓረ እንድሕር ፈሊጥካዮ ኮንካ ወይ እውን ካብዞም ዝሰምዑ ዘለዉ ዝፈልጡ እንድሕር ሃልዮም፣ መልመስቲ ዘጋጠሞ እዩ። ስለዚ ናብ ዒራዒሮ ከድካ ተኣስረሉ ወይ ናብ ካልእ ቤት ማእሰርትታት ወሲድካ ተኣስረሉ ምኽንያት እውን ፈፂሙ የብልካን። በቲ ዝወረዶ ማህረምቲ ሲ እሱር እዩ ማለት እዩ። ኣብታ ገዝኡ ኮይኑ እዩ ዝፅሕፍ፣ ኣብታ ኦፊሱ ከይዱ እዩ ዝፅሕፍ። ካብታ ኦፊሱ ናብታ ገዝኡ እዩ፣ ናብ ካልእ እውን ኣይከይድን። ሓንቲ ውላድ ቆልዓ ኣላቶ በልቂስ ትበሃል። መርየም ከዓ ዘይፈልጣ ኣብ ዞባ ምምሕዳር፣ ኣብተን ምምሕዳራት ናይ ኣስመራ ዝነበራን ኣብ ክፍሊ ታዕሊም ዘይፈልጣ ተነቃቃሕ ዝነበረት ብቲ ፖለቲካ ዘሎ ይመስለኒ። እዛ ሰብ እዚኣ ናይ ክንደይ ናይ ስራሕ ምርፃምን ላዕልን ታሕትን ከም ዘጋጠማ ከዓ ኩሉ ወዲ ኣስመራ ዝፈልጦ እዩ ማለት እዩ። ስለዚ እዛ ሓንቲ ቆልዓ እዚኣ ኣቦኣ መቐረቱ ዘይትፈልጦ ኣየናይ ደረጃ ክትህሉ ትኽእል? ምስ ኣቦኣ ድያ ደላ ሕጂ እታ ቆልዓ? ምስ ኣዲኣ እያ ደላ። ስለዚ እንታይ እየ ክብል ደልየ፣ ኣነ ምስዚ ሕጂ ዘለኽዎ ህይወት ሃዲመ መፅየ፣ ደቀይ ምስ ሰለስተ ደቀይ ብኣዝዩ ክትኣምኖ ደፀግም ህይወት ሰጊረስ ናብዚ ትስፉው ዝኾነ መፃኢ ናይ ደቀይ ዝርእየሉ ግን ሃገራውነቶምን መንነቶምን ድርስዕሉ ዕድመ ሒዘ ብምምፀኢ ወላ ክሳራ እንተሃለወኒ ብምዝማድ ግን ምስቲ ኣብ ውሽጢ ዘሎ ሕብረተሰብን ብፍላይ ከዓ ነዞም ንብሎም ዘለና ግዳያት ዝኾኑ ስድራ ቤታት ክንዛረብ ክኽእል እውን ከለኹ ቁሩብ ሕልና ዝበሃል ነገር ኣሎ። ወላ ፍለጦ ኣይትፍለጦ እዚ ሕብረተሰብ እዚ ሲ እንታይ ዓይነት ሕብረተሰብ ኮይኑ ኣሎ፣ ኣበይ ኣሎ ንዝብል ንሓገዙ፣ ንጥዕንኡ፣ ንህላዊኡ፣ ወላ ነታ ኣበይ ኣሎ ንትብል ቃል ንገዛእ ርእሳ እውን ክተፅንዖ ከለኻ ኢኻ ትፈልጥ ማለት እዩ። ስለዚ እንታይ ክንገብር ኣለና ደይኮነ ሕጂ መጀመርያ እቲ ሽግርና ደሎ ንሱ እዩ። ክንገብር ወላ እንተደለና ከም ደቂ ዛግራ ፋሕ ኢልና ክንገብር ኣይንኽእልን ኢና። ቅርፂ እንተሃሊና ጥራይ ኢና በቲ ቅርፂ ተሓሊና ክንከይድ። ሓደ ደንበ ፍትሒ ተባሂሉ በቲ ዝበሃል ንሓንቲ ሃገር ክተقውም ትኽእል ጨናፍር እንድሕር ሰሪሑ፣ ቅርፅታት እንድሕር ኣትሒዝዎ፣ እዚ ባዕሉ ክመፅእ ዝኽእል እዩ። ምክንያቱ ሓደ መንግስቲ እንታይ ይገብር? ታክሲ፣ ካብ መሰረት ታክሲ እዩ ዝቆርፅ ካብ ሰራሕተኛታት። ምክንያቱ ነታ ሃገር ክመርሕ እንድሕር ኮይኑስ ታክሲ ዝበሃል ባጀት ዓብይ መሰረታዊ ጉዳይ ይመስለኒ። ስለዚ ንሕና ከዓ ብከምዚ እንድሕር ክንቃወም ዘይክኢልና ወይ ብከምዚ ኣነ ንእሽተይ ሓሳብ ዝህቦ ዘለኹ ኣዝዮም ካልኦት ዕፅፍ ዝተዓፃፀፍ ኣተሓሳስባ ከም ዘለዎም እፈልጥ እየ። ግን ኣብቲ ምጥርናፍ ንክመፅእ ዝኽእል እሂን ምሂን ንምባል እንተዘይኮይኑ፣ ስለዚ እንታይ እዩ እቲ ደንበ ፍትሒ ዝበሃል ቅርፂ ሃልይዎ፣ ቅርፅታቱ ኣስተኻኺሉ፣ መደባቱ ፖለቲካውን ወተሃደራውን ካልእን እንድሕር ክሰርዓሉ ዝኽእል ሓደ ቅርፂ እንድሕር ሃልይዎ፣ እዞም ሰባት እዚኦም ኣብቲ ውሽጢ ቅርፂ ኣለዉ ማለት እዩ። ምክንያቱ ሓልዮት ናይ ሓደ ሕብረተሰብካ እንድሕር መበገሲ ናይ ቃልስኻ ኮይኑ፣ እንታይ ደኣኻ ክትገብር ድሕሪኡ እያ ትመፅእ። ስለዚ ከይድካ ብጥይት ቀቲልካ ንሓደ ወተሃደር ምክልኻል ኤርትራ ኣይኮንካን ክተድሕኖ። ቅርፂ ሃልዩካ ግን ሓደ ናይ ልምዓት፣ ሓደ ናይ ምትሕግጋዝ ሴክተር እንድሕር ሃልዩካ፣ ነዚ ከመይ ጌርካ ተዕብዮ? ነዚ ኣብ ደንበ ፍትሒ ዘሎ ኣዝዩ ካብ ዓቐን ንላዕሊ ቁፅሪ ኣለና ንሕና። ልዕሊ ተተኣኪብናስ ልዕሊ እቲ ደጋፋይ ኢና ንሕና ከም ሓቂ ክትሪኦ ከለኻ። ግን ብኸመይ ኢና መዓላ ነውድቕ ነሰጋግሮ እዩ እቲ ሕጂ እቲ ሽግር ዘሎ። ስለዚ እዞም ደቂ እዞም ጀጋኑ ብምሉእ እውን ህዝቢ ኤርትራ ክንሕግዞ እንድሕር ኮይና፣ ኣነ ንሓደ ሕጋዊ ዝኾነ ኣሰራርሓ ዝኣምነሉ ውድብ ወይ ምንቅስቃስ ክህሉ ክኽእል ኣሎ። ወላ ውድብ ምንቅስቃስ ተዘይኮነ እውን ዓብዪ ኮሚኒቲ ብኣዝዩ ውሕሉል ዝኾነ ኣሰራርሓ ክዓቢ ዝኽእል፣ ንፅባሕ ንግሆ ኣብ ኤርትራ ከይዱ ኮፍ ኢሉ ኣብቲ ምርጫ ናይቲ ህዝቢ ከም እጃም ሃልይዎ ክወዳደር ዝኽእል። ብኣፍ ኣይኮንካን ክትወዳደር፣ ክትሰርሕ ክትክእል ኣለካ። ስለዚ ክንሰርሕ እንድሕር ኮይና ነዚ ህዝቢ እዚ ንሕና ኣብዚ ደገ ኮይና ክነዐንግሎ ክንክእል ከለና እዩ። ስለዚ ደም ዘይተሓተትካ ሓንቲ ቅርሺ ከተዕንግሎ ዘይምኽኣልካ ግን እንታይ እዩ ዝመፅእ ዘሎ ትዕንወት ማለት እዩ። ከም ተቃወምቲ፣ ተቃወምቲ ከብለና ዘይክእል እዩ። ፍኑው ዝኾነ ምትሕግጋዝ ኣሎ፣ ብፍላይ ኣብዚ ሕጂ ናይ ቫይረስ ዝተባህለ። ግን ብሰንኪ እቲ ኣብ ሓደ ኮንካ ብምትእምማን ዘትሓዝካዮ ቅርፂ ዘይምህላው ኣብኡ እውን ብዙሕ ሕሜታን ብዙሕ ላዕልን ታሕትን ትሰምዓሉ ኢኻ። ስለዚ ንሕና ክንገብር እንድሕር ኮይና፣ ነዞም ሰባት እዚኦም ክንሕግዞም እንድሕር ኮይና፣ ከምዞም ዝበልኩኻ ካብ በዓረ ዝገድድ እውን ክህሉ ይኽእል እዩ። ምክንያቱ ኤርትራዊ ክሳብ ዝኾነ ሲ ግድን ኣሎ ኢለ እየ ዝኣምን። ኣነ በቲ ዝፈልጦ ክዛረብ ስለ ዘለኹ። ስለዚ ነዚ ሰብ እዚ ክንሕግዝ እንድሕር ኮይና፣ ብስድራ ቤቱ ክንሕግዝ እንድሕር ኮይና፣ ኣነ ንሓደ ደንበ ፍትሒ ምእንቲ ህዝቢ ዝሰርሕ፣ ምእንቲ ህዝቢ ዝውፈ፣ ምእንቲ ህዝቢ ዝሰምዕ እንድሕር ኮይኑ፣ ሓደ ቅርፂ ዘለዎ፣ ምትእምማን ዘለዎ፣ ሕጋውነት ዘለዎ እንድሕር ኮይኑ፣ ሓንቲ ቅርሺ ኣነ ንሓንቲ ስድራ ቤት እንድሕር ክኢለ፣ ብምሉእ ህዝቢ ኤርትራ ኣብቲ ትሕቲ ደንበ እዚ ክኸውን እዩ። ስለዚ እቲ ስርዓት ዝዕንግል ክሳብ ዘይኮነ፣ ደንበ ፍትሒ ዝዕንግል ክሳብ ዝኾነ፣ ደም ኣየድልዮን እዩ፣ ኣየድልዮን እዩ። እቲ ህዝቢ ብስራሕካ ጥራይ እዩ ናባኻ ክመፅእ። ምክንያቱ ወሕሱ ኣለኻ፣ ትዕንግሎ ኣለኻ፣ ኣብ ሽግሩ ምስኡ ኣለኻ፣ ኣብ ፍቅሩ ምስኡ ኣለኻ፣ ኣብ ብኽያቱ ምስኡ ኣለኻ። ስለዚ ፅባሕ ንግሆ ንዓኻ ዘይመርፀልካ ምክንያት የለን። ስለዚ ንሕና ኣክንዲ ናብቲ ሓይሊ ንኸይድ፣ ኣክንዲ ናብቲ ወተሃደራዊ ጥራይ ንርኢ፣ ንሕና መጀመርያ ብምንታይ ክንስርቶ ኣለና? እቲ ምቁዋምና ድሕነት ህዝብና ክሳብ ዝኾነ፣ ንዞም ብክፋል ኣብ ሓደጋ ወዲቆም ዘለዉ ከም እጃም፣ ከም ሓላፍነት ተሸኪምና ኣብ ሓደ ዕላማ እንድሕር መፂና፣ ንሕና ወዓል ሕደር ኣየድልዮን እዩ፣ ኣየድልዮን እዩ ወዓል ሕደር። ስርፋሕ ዝበልና ግን ሓደ ጥርኑፍ ዝኾነ ስራሕ ክንሰርሕን እሙን ምትእምማን ዘለዎ ኣሰራርሓ ንክንሃንፅ ቁሩብ የሸግረና ኣሎ ይብል። ኣነ እንተዘይኮነ እቲ ሓገዝ ኣብ እንግዳዓና እዩ። ብዝተፈላለየ ሰብ ዝሕግዝ ብዙሕ እዩ፣ ብውልቁ ማለት እዩ። ግን እቲ ዕላማ ነቲ ስርዓት ክትዕኑ ክሳብ ዝኾነ ሓይሊ ክህልወካ ኣለዎ። ሓይሊ እንድሕር ኮይኑ ከዓ ጥርኑፍ ማለት እዩ። ስለዚ ጥርናፈ እዩ እቲ ቀንዲ ዝሃስየና ዘሎ እምበር፣ ህዝቢ ኤርትራ ኣብ ደገ እውን ኣይሕግዝን እዩ ማለት ኣይኮነን። ግን ጥርናፈ ዘይብሉ ኣብ መወዳእትኡ እቲ ዕላማኻ ነቲ ኣዕናዊ ስርዓት ምዕናው ስለ ዝኾነ፣ ነዚ ግዜ ይመጦ ኣሎ፣ ግዜ የነዋውሖ ኣሎ። ኣብቲ ቀንዲ መሰረታዊ ዝኾነ ፖለቲካውን ወተሃደራውን ስራሕ ክትሰርሕ እንድሕር ኮንካ፣ ኩሉ ግዜ ኣብ ሓደ መፂኻ እተቑሞ ሓይሊ እዩ ኣዕናዊ ክኸውን ዝኽእል ነቲ ፀላኢ ትብሎ ማለት እዩ። ስለዚ ኣነ ብከምዚ ይገልፆ ነቲ ሓገዝ፣ ነቲ ኣብ ውሽጢ ዘሎ ግዳይ ዝኾነ ህዝቢ ማለት እዩ። Thank you። እዚ የቐንየለይ ሃይለ ሓወይ። የቐንየለይ። ምናልባት ሕጂ ብዙሕ እንዲና ኣልዒልና፣ ኣብ ብዙሕ ኣርእስታት ተንኪፍና፣ ብዙሕ ሕቶታት ክትምልሲ ጸኒሕኪ። እዚ ማለት ግን ኩሉ እቲ ኣብ ውሽጢ ዝነበረ ክግለጽ ትደልዮ ተንኪፍናዮ እውን ከይከውን ይኽእል እዩ። ምናልባት ቅድሚ ምፍናወይ፣ ከም ጋሻይ ናይ ሎም መዓልቲ፣ እስኪ ኣብዚ ዘለዓልናዮም ገለ ተሪፎምን ኣለዉ ትብልዮም ዘይተተንከፉ ጉዳያት፣ ወይ እውን፣ እዚ ባይዘወይ እዚ ናህና ናይ ሎም መዓልቲ መደብ፣ ኣብዚ ፌስቡክን ኣብ ፓልቶክን ሕጂ ላይቭ እኳ መሓላለፍ እንተሎ፣ ግን ምስ ስኒትና.com ብምትሕብባር እውን ይቕረጽ ስለ ዘሎ፣ ሪከርድ ይኸውን ስለ ዘሎ፣ ብኣሰና ቲቪ ኣቢሉ እውን ናብቶም ኢንተርኔት ዘይበጽሖም ናብ ውሽጢ ሃገርን ናብ ከባቢ ሃገርን ዘለዉ ኤርትራውያን ክስማዕ እዩ። ስለዚ፣ ሓደ ምናልባት ዘይተንከፍናዮም ነገራት እንተለዉ ክፍለጡ ዘለዎም፣ ህዝቢ ክፈልጦም ዘለዎ፣ ሃገር ክፈልጦም ኣለዎም ትብልዮም ኣገደስቲ ጉዳያት። ካልኣይ ከዓ ምናልባት ናብ ሃገርን ናብ ህዝብን ክበጽሕ ኣለዎ ትብልዮ እዋናዊ መልእኽቲ እንተለኪ ከም መዛዘሚ እስኪ ዕድል ንዓ ክህበክ እሞ ብኡ ጌርና ክንዛዝም እቲ ናይ ሎም መዓልቲ ርክብና። ኣነ እኳ ሓንቲ ከም ሓንቲ ንእሽተይ ጸጸር ደርባይት መጠንሲ፣ ከምቲ ዝበልኩኻ ኣዝዩ ዝተዓጻጸፈ ተመክሮን ሓያላት ኤርትራውያን ኣብ ደንበ ተቃውሞ ይኹን ጸጸር ኣይኮነትን ፍሬታ ሓብተይ፣ ዓባይ እምኒ ክደርቢ ከሎ መዓልቲ። ግን ከኣ ብዝኾነ፣ እሳ ከኣ ምስተን ካልኦት ጸጸራት ተደራሪባ ከኣ ጎቦ ክትከውን እያ፣ ኣጆኺ ደሓን። እወ፣ ገለ ኣብኡስ ኣምን፣ እወ። ስለዚ ኣብቲ ደጋፋይ ዘሎን ኣብ ተቃዋማይ ዘሎን ኤርትራዊ ክሳብ ዝኾነ ክገብር ይኽእል እዩ ዝብል እምነት እውን ደይቅየር እምነት ኣለኒ። ምናልባት ከምቲ ዓንቶይ ዝበልናዮ ግን ኣብቲ ደረጃ ናይ እምነት ዝበሃል፣ ደረጃ ንቕሓት ዝበሃል ኣብኡ እዩ ትፍልልይና። ስለዚ ኩሉ ግዜ ከዓ ኩላህና ከዓ እዞም ሕጂ ተቃወምቲ ዘለና ኣብቲ ውሽጢ ስርዓት ከም ዝነበርና ክንዝንግዕ የብልና። ስለዚ እታ መሰረታዊት እንታይ እያ? ንስኻ ተቃዋማይ ኮንካን ኣይኮንካን ተፈጢርካ፣ ንሱ እውን ደጋፋይ ኮይኑ ተፈጢሩ ኣይኮነን። ኣብ ሓደ እዋንሲ ኣብ ሓደ ዕላማ ዝነበርና ኢና። ኣብ ሓደ ዕላማና ከዓኒ ስለ ኤርትራ ማለት እዩ። ስለዚ እዚ ኣሚንና እቶም ክመፁ ዝኽእሉ ናብ ደንበ ፍትሒ ከምፅእ ዝኽእል ቅርፂ ከምዚ ዝበልክዎ ቀዲመ እንድሕር ውሕስነት ዘለዎ ኣካይዳን ውሕስነት ዘለዎ ኣቋውማን እንድሕር ሃልይካ እቲ ህዝቢ ክፅጋዕካ ይኽእል እዩ። ግን ኣነ ኣብ ደንበ ፍትሒ ዝሪኦ ከም ተመክሮይ ኣብቲ ናይ ህላወን ወይ ኤርትራውነት ምድሓንን ዝበሃል ዘይኮነስ ምናልባት ምስ ናይ ቅሬታ እዩ ትዕዝብተይ ስለ ዝኾነ፣ ምናልባት ዘይከውን ኮይኑ ክስማዕ ስለ ዝኽእል ብገለ ኣሕዋት እውን ክንቀፍ እውን ይኽእል እየ። ፀገም ኣይኮነን። ግን እቲ ኣነ ዝስማዓኒ ዘሎ ወይ ብዓቕመይ በታ ንእሽተይ ኣዝያ ዓቕመይ ስክፍታ ትፈጥረለይ ኣብ ናይ ነፍሲ ወከፍ ፖለቲካዊ ረብሓ ኣክንዲ ንጥምቶ ረብሓ ሃገርን ረብሓ ህዝብን እንተዝኸውን ነይሩ እዚ ግዜ እዚ እውን ኣይምወሰደን። ግን ከም ዝሪኦ ሓደ ፖለቲካዊ ትካል ናይ ገዛ ርእሱ ፖለቲካዊ ጎስጓሳቱ ጥራይ ክሕይልን ንሱ ሓያልን ጠርናፍን ኮይኑ ክወፅእ ናይ ምርኣይ ትርኢታት ትሪኦ ኢኻ። ከምቲ ዝበልክዎ ኣብ ውሽጡ ኣቲኻ ክትፍትሾ ከለኻ ኩሉ እንትንኡ እንታይ ስለ ዝኾነ እዩ ኢልካ ክትፍትሽ እንከለኻ ኩሉ ንኤርትራ ንምድላይ እዩ። ግን ንኤርትራ ክትደሊ እንድሕር ኮንካ ኣብ ከምዚ ዓይነት ሓሸውየ ወይ ንናትካ ዕላማታት ኣቐዲምካ ደይኮንካስ ናይ ሓባር ናይ ብምሉኡ ኤርትራዊ ረብሓታት ኣብ ሓደ ኣምፂኻ ምስ ትሰርሓሉ ጥራይ እዩ እቲ ኣወንታውን ውፅኢታውን ክኸውን ዝኽእል ዝብል እምነት ኣለኒ። ስለዚ ከምቲ ዓንቶይ ዝበልኮ ኣብ ውሽጢ ኤርትራ እኩብ እዩ። ኣብ ውሽጢ ኤርትራ ከመራስሖ እንተዘይኮይነሲ ክምዕዶን ክመኽሮን እውን ኣይክእልን እዩ። ምክንያቱ ኣብ ውሽጢ ሓደ ሓዊ መጋርያ እንዳሃለወ ኣነ ኣብ ደገ ኮይነ እዝን እዝን ክብሎ ከለኹ ከምዚ ምሽክዕላል ኮይኑ እዩ ከማን ዝስማዓኒ። ምክንያቱ ኣብቲ ውሽጢ እሱ ሓዊ ዝነበረሉ ሰዓት ኣብኡ ክንሰይሲ እንታይ ዓይነት ኣተሓሳስባ ነይሩኒ ስለ ዝፈልጥ ኣነ ደኣ እየ ከድሕኖ ዝግብኣኒ ብኣዝዩ ሓያልን ፅፉፍን ዝኾነ ከምቲ ንሱ ኣብቲ ሓዊ ዘለዎ ኣብቲ ሽግር ዘለዎ ሓደ ኮይኑ ኣስላማይ ከይበለ ወዲ ውራጃ ከይበለ ወዲ እከለ ከይበለ ገለን ከይበለ ኣብ ሓንቲ ንሱ በታ ንሱ ዝኸዳ ዘሎ ሲስተም ከም ህዝቢ ነንሕድሕዱ ክበላላዕ ነንሕድሕዱ ክቀታተል እንተዝኸውን እኮ ቀሊል እዩ ነይሩ መስለኒ ከም ህዝቢ። ግን ኣዝዩ ዝሕግዝ ህዝቢ እዩ ዘለና። ስለዚ ንዕኡ ኣብቲ ዘለዎ ካብ መጀመርትኡ ኣብቲ መበቆል መሬቱ ብፅንዓቱን ብሕድሕዱ ዝከባበር ባህሊ ዘለዎ ካብቲ ዘለዎ ንላዕሊ ኣብዚ ክፉእ ግዜ ነንሕድሕዱ ሓይሉን ነንሕድሕዱ ተጠማሚቱን ፅልኢ ዝበሃል ቅርሕንቲ ዝበሃል ካብ ደገ ክወፅእ ዝኽእል በዚ ግናይ ቴክኖሎጂ ንዕኡ ከይሰምዐ ከምታ መበቆሉ ዝበቆለላ ሓድነትን ኣደ ፅንዓትን ኣደ ጅግንነትን ዝኾነት ኤርትራ ብከምኣ ክቕፅል ክሳብ ዝትማሊ ዝስዋእ ዘሎ ክሳብ ዝትማሊ ማሕዩር ድእሰር ዘሎ ህዝቢ ኤርትራ ባዕሉ ክንሱ እሱ ጥራይ እቲ ሓበና ንሕና። ስለዚ ሓበና ንሱ ስለ ዝኾነ እሱ እዩ ከዓ እቲ መስትያትና። ንሕና ከም ኤርትራውያን መጠን እዞም ኣብ ደገ ዘለና ኤርትራውያን ስለ ዝኾንና ዘይኮነስ እቲ ኣብ ውሽጢ ዝነብር ዘሎ ኣብ ሕሰም እንዳነበረ ኤርትራውነቱ ግን ብሓድነቱን ብኩርዓቱን ዝፍለጥ ዝልለ ኣብ ሓደ መሬት ዝበቆለ ኣስላማይን ክስታይን ብሓንሳእ ኣብ መሬት ደሙ ዝኳዓተ እዚ ህዝቢ እዚ ክንሱ ንሕና ብስሙ ኢና ንኤርትራውያን ንርቋሕ። ስለዚ እዚ ህዝቢ እዚ ካብ ዘለዎ ንላዕሊ ክኸውን ደኣ እምበር ምኽሪ ዘድልዮ ኣይኮነን። ምኽሪ ዘድልዮ ኣይኮነን። ምኽሪ ዘድልዮ ንዚ ኣብ ደገ ዘሎ ከምቲ ዓንተ ወይ ዝበልኩኻ ኩርናዓት ናቱ ፖለቲካ ንምጉላሕን ናቱ ዕብየት ንምስፋሕፍሕን ዘይኮነስ ህላወ እዩ ዘዛርብ ዘሎ። እዛ ህላወ እዚኣ ከዓ ነፍሲ ወከፍ ቅልፅሙ ዘዕብየላ ዘይኮነስ ናይ ብምልኡ ኣብ ሓደ ቅልፅም ኮይና ሞያ ክትገብር ሓደ ኣፍራይ ስራሕ ክትሰርሕ እዩ እቲ ዝድለ ዘሎ። ስለዚ ብከምዚ ዓይነት ኣተሓሳስባ እንድሕር ነዚ ደንበ ፍትሒ ክንጥርንፎ ፈቲና እዚ ኩሉ ጨናፍር ድሕሪ ኤርትራ እዩ ክመፅእ ዝኽእል። ንኣብነት ሃይለ ሒዝዎ ዘሎ ደንበ እንታይ ዓይነት ቅዲ እዩ ኣብ ኤርትራ ክሰርሓሉ ዝኽእል? ኤርትራ ምስ ረኸበ ጥራይ ክሰርሕ ዝኽእል። ኣብ ኤርትራ ዘይረኸብናሉ፣ ኣብ ኤርትራ ኣብ ኢድና ዘይትህልወሉ ደረጃ በፂሕና እንከለና ግን ንምንታይ ትፍልልይ ኣድለየ? መልሲ ዘለዎ እውን ኣይመስለንን ኣነ። ምክንያቱ ኣብዚ ዘለናዮ ታሪክ ክንደይ ታሪክ ግዕዘይ ተሓሊፉ ኣብዚ ዘለናዮ ደረጃ ናይ ዲሞክራሲ ምስትንፋስ ንሕና እውን ንቃወዶሶ ኣለና። ስለዚ ነታ ዘልይዋ ሃገር ምስ ሓዙ ግን ነዚ ዝበሃል ዘሎ ናይ ነፍሲ ወከፍ ፖለቲካዊ ረብሓ ናይ ምዕባይ ኣብ ውድድር ይኣትዉ። እታ ሃገር በየነይቲ ፖለቲካዊት ደንበ ወይ ፓርቲ ከዓ ትምራሕ ይመርፁ። ንሕና ግን ብኣንፃሩ ኢና ሕጂ ንጅምሮ ዘለና። ህላዌና ዘይረጋገፅናስ ንህላዌና ክመርሓና ዝኽእል ፖለቲካዊ ኣጀንዳታት ንሰርዕ። ስለዚ ህላዌ መጀመርያ ኢኻ ትሰርዖ፣ ድሕሪኡ እቲ ፖለቲካዊ ስልጣንን ፖለቲካዊ ፓርትታትን ክመፅእ። ስለዚ ኣብ ደንበ ፍትሒ ኣነ ብከምዚ ዝተነጥቀ ኮይኑ ስምዓኒ። ብከምኡ ስለተነጥቀ እዩ ከዓ እቲ ዕምሪ ናይቲ ስርዓት ከናውሖ ዝኽእል ዘሎ። ስለዚ እቲ ኣካይዳና እንድሕር ምትዕርራይ ተገይርዎ ህዝቢ ኤርትራ ፀላኢ የብሉን፣ ፀላኢ የብሉን፣ ፈፂሙ ፈፂሙ ፀላኢ የብሉን። ዓረብያ ንቅድሚት ፈረስ ንድሕሪት ኣይንግበር ኢኻ ትብል ዘለኻ ብሓፂሩ። ዳስ እሳ። ስለዚ እቲ ኣቐዲምናዮ ዘለና ብድሕሪት ክመፅእ እዩ ዘለዎ እዩ። እቲ ድሕሪት ሰሪዕናዮ ዘለና ከዓ ኣብ ቅድሚት ክመፅእ ዘለዎ እዩ። ስለዚ እቲ ቀዳምነታት ንዕኡ ኣሐይልና እንድሕር ክንሰርሓሉ ክኢልና ኣለውና ኣሽሓት መንእሰያት ክሰርሑ ዝኽእሉ ንኤርትራ ኮፍ ኣቢሎም ብቅርፂ እዝን እዝን ዓይነት ምሕደራ እዩ ዘድልየና። ስለዚ ንሕና ኣብ ደገ ኣለና፣ እቲ ምሕደራ ኣብ ደገ ንስርሓሉ። ብኮሚኒቲ ተጠርኒፍና እቲ ንደልዮ ዘለና ኣብ ኤርትራ ክንተኽሎ ንኽእል ኣብዚ ንትከሎ፣ ኣብዚ ተኺልና ንኤርትራ ንእቶ። ስለዚ ሓደ ውሑስ ዝኾነ ቅርፂ ዘይብልካ ግን ኣነ ይወሓሰካ እየ ክትብሎ ነቲ ህዝቢ ላግፂ ኮይኑ እዩ ዝስማዓካ። ብኡ እዩ ከዓ እዚ ህዝቢ ቁሩብ ወላ ተስተብህለሉ እንድሕር ኮንካ ኣብዚ ጎስጓስ ናይዞም ህግደፍ ኣክቲቪስት ኣቲኻ ክትሪኦ ከለካ ኣብኡ እዮም ፎካስ ናቶም ዝገብሩ። እቲ ቀንዲ ዕላማ እቲ ሕመረት ናይቲ ደንበ ፍትሒ ስምዒታትን ሃገራውነትን ኣይፍትሽዎን እዮም። ኣበይ እዮም ዝኸዱ? ኣብቲ ጉድለት ንኣሽቱ ንኣሽቱ ዘሎ ቀዳምነታት ዘይሰራዕናዮ፣ ምክንያቱ ኩሉ ግዜ ግናይ ናብኡ እዩ ፎካሱ። ስለዚ ኣብኡ ኣትዮም እንታይ ይገብሩና ኣለዉ መስለካ? ነቲ ንሕና ክንገብሮ ዝግብኣና ንህዝብና ተስፋ ከም ዘይንኸውን ኣቐዲሞም ሃይላይት ይገብሩና። ዓቕሚ እንዳሃለወና ኩሉ ክንገብር ንኽእል ምዃንና ይፈልጡ እዮም ፅቡቅ ገይሮም። ካብዚ ኩሉ ተቃዋማይ ናይ ኤርትራ ናበይ ይምፅኡ ሕጂ? ናብዞም ስውኣት ዝኽሕዱን ታሪክ ዝድምስሱን ነዚኣ ጥራይ ሃይላይት ይገብርዋ። እዚ ብምሉእ ተቃዋማይ የለን ኣብ ቅድሚኦም። ስለዚ እቲ ህዝቢ እንታይ እዩ ክርኢ ሕጂ? ባ እሞ ካብ ዘይንፈልጦ ኣምላኽ ንፈልጦ ሸይጣን ይሕሸና ክብል እዩ። ስለዚ እቲ ንቕሓት ናይቲ ሕብረተሰብና ይውስነና ምዃኑ ፈሊጥና በቲ ደረጃ ናይ ንቕሓትና እንድሕር ከይድና እውን ኣብቲ ደንበ ተቃውሞና እሱ እዩ ከዕውተና ዝኽእል ይብል ኣነ። ብዝኾነ ዓቕመይ እሳ እያ። ኣይ ሆፕ ከዓ ኩላህና ናብ ሓደ ድምፂ መፂና ብዝተፈላለየ ስነ ሓሳብ ንሓንቲ ኤርትራ ክንነድቕ፣ ንሓንቲ ኤርትራ ሆይልና ፀላኣይኣ ክነባርር በጀካ 15 20 ዘይበፅሑ ጉጅለ ህግደፍ ብፍፁም ፀላኢ ዝበሃል የለን ኣብ ኤርትራ። ፀላኢ ዝበሃል የለን። እዚ ስነ ሓሳብ እዚ ግን ካብቲ ብቁፅሪ ዝበዝሕ ፀላኢ ኣዝዩ ስሩ ዝሰደደ ሰራም ስነ ሓሳብ ስለ ዝኾነ እዚ ከዓ ብኣዝዩ ሓያል ስነ ሓሳብ ኤርትራዊ ጥራይ ክዓኑ ዝኽእል ዝብል እምነት ኣለኒ። ሃይለ ሓወይ የቐንየለይ። ብዝኾነ ዝኾነ ነቐፌታ፣ ዝኾነ ጉድለት፣ ዝኾነ ዘይበቅዕ ቃላት እንተተጠቒመ ከዓ ምስናይ ቅርየቱ እውን ንነቐፌታ ከዓ ተቐባልቲ እንደ ክብል ፀኒሐ ንእሽተይ ጌጋ ክረኽበልኪ ግን ኣይ ዋላ ሓንቲ መንቅብ ዘይብሉ ካልኦት እውን ክረኽቡ ይክእሉ ከማዮም ኩሎም። የቐንየለይ ጥራይ ክብደኪ ድደሊ ፍሬታ ሓፍተይ። የቐንየለይ። የቐንየለይ ኣነ ከዓ ከምዚ ስለ ጋሻ ሰማዕቲ። ምዃንኪ ተትፈልጥሲ ዋላ ትማሊ መምጻእኹ ነይረ። ደሓን እንታይ ደኣ እሞ፣ ብሓቂ የቐንየለይ፣ እዚ ህዝቢ ሲ ህይወት እውን ስለ ዝሓትት፣ ኣነ ልዕሊ ኩሉ ኣብኡ ይትምነይኒ እንድየ ብህይወት፣ ዳግማይ ዝሓተና ህዝቢ ኣይኮነን። እንትርፎ ብደረጃ ንቕሓት ነዚ ስርዓት ክንዓኑ። ስለዚ፣ እቲ ህይወት ዝሓተሉ ሰዓት ግዜ እውን እንድሕር ሓቲቱ እቲ ህዝቢ፣ ምስዞም ደቀይ እውን ድልውቲ እየ ኣነ። ብዘይ ቃል ዓለም፣ ካልኣይ ግዜ ቃል ኪዳን ዝኣትወሉ ሰብ እየ። ስለዚ ኣጆና ከም ህዝቢ ኣለና። ተጓዲልና ዳ ኢና እምበር፣ ከምቲ ህግደፍ ዝሓሰቦ ኣይጠፋእናን ስለ ዘለና፣ ኣይንሕመቕ ጥራይ። ኩላኩም ሰማዕቲ፣ ስለቲ ክቡር ግዜኹም የቐንየለይ። ንሕና ህዝቢ ኢና ፍሬታ ሓፍተይ። ህዝቢ ስለ ዝኾንና ኣይንጠፍእን ኢና። ውልቀ ሰብ እዩ ዝጠፍእ እምበር ህዝቢ ይጠፍእን እዩ። ዝሓስቦ ዘሎ ከምኡ እዩ። ኢሳያስ ዝሓስቦ ዘሎ ህዝቢ ከጥፍእ፣ ሃገር ከጥፍእ እዩ። ግን ኣብዚ ዓለም ከምኡ ኣይተገብረን። ውልቀ ሰብ እዩ ዝጠፍእ እምበር ህዝቢ ኣይጠፍእን እዩ። ክነጥፍኦ ኢና እምበር ኣይከጥፍኣናን እዩ። That's it። ስለዚ፣ ኣብዚ ጥራይ ንሓይል ኩላህና። እሞ፣ ፍሬታ ሓፍተይ ብጣዕሚ ዕላልኪ እንዳመቀረኒ፣ እቲ ትህብዮ ዘለኺ ኣስተምህሮ ፍጹም ፍጹም መመልሹ፣ እንዳመዓረና፣ I think ናይ ግዜ ድሩትነት ስለ ዘለና ጥራይ ብድሕሬኺ እውን ክልተ ኣለዉ። ኣብ መጨረሻ ንጽበዮም። ስለዚ፣ ናይ ብሓቂ ግን፣ ኣብዚ መዝገብ ናይ ሕድሪ ጀጋኑና ካብ ሎሚ ኣቲኺ ኢኺ መምህር ክትኮኒ ኢኺ። በቃ ሳጣ ዝብለኪ። Anyway፣ ብዝኾነ የቐንየለይ፣ የቐንየለይ ስለቲ ኩሉ፣ ኤርትራዊ ግዜኡ ዝሃበኒ የቐንየለይ። ኣይሰኣነና፣ ኣጆና ኣይንሕመቕ። ሕራይ ፍሬታ ሓፍተይ። በቃ እታ ሊንክ ክልእከልኪ እየ። ኦኬ። እሺ፣ ኦኬ። ሕራይ፣ ሕራይ። Thank you ፍሬታ ሓፍተይ፣ የቐንየለይ። ሰላም፣ ሰላም፣ ሰላም። ኦኬ፣ እሞ ውዕሎና ከመይ ይመስል? ንደክም ዶ ኣለና? ደኺምና ዶ ኣለና? ዋላ ክልተ ጋይሽ ክነእንግድ ንኽእል ኢና? ያ፣ እዚ መዓልቲ። ኦኬ፣ ንኺድ ሕራይ። እሞ፣ ሕጂ፣ ያ፣ ምስ ናይ ቅድሚ መጨረሽታ ዶ ክንብል? ቅድሚ መጨረሻ ዘሎ ጋሻና፣ ቁሩብ ንእሽተይ ክህልወና እዩ። ናይ ሕጂ ጋሻና ኣብቲ ቤተሰብ ኢና ሕጂ ንኣቱ ዘለና። ኩሎም እዞም ክንሰምዖም ዝወዓልና ብርግጽ ኣብ ገድሊ፣ ኣብ ስራሕ፣ ምናልባት ከኣ ኣብ ዝምድና፣ ዝቐርብዎም ሰባት ኢና ክነዘራርብ ውዒልና። ሕጂ ግን ናብቲ ገዛ ኣቲና ኣለና፣ ናብቲ ገዛ፣ ናብቲ ቀንዲ። ሕጂ ምሳና ዘሎ ኣያና በየነ ደበሳይ እዩ። ሓዋ ንሰናይት ደበሳይ። ነዚ ኩሉ ክመሓላለፍ ዝወዓለ መልእኽቲ ከኣ ኮፍ ኢሉ ክከታተሎ ውዒሉ ኣሎ። ስለዚ ሕጂ ከኣ ተርኡ በጺሑ ድሕሪ ናይ 6 ናይ 7 ሰዓታት ምጽባይ፣ I think ሕጂ ተራኻ እዩ ኢልናዮ ኣብ መስመር ይርከብ። እስከ ኣያ በየነ፣ እስኪ ሃለው በለና፣ ዝስማዕ እንተኾይኑ እቲ ድምፂ ክነረጋግፅ። ኣሎ። ኦኬ፣ ሕራይ። ስማዕ ዘሎ? እወ፣ እወ፣ ንሰምዓካ ኣለና። ጽቡቕ ስማዕ ኣሎ።